معانا وي تفخر واج قدامه ندرا عزر جيت مالت ما سكروا سكر حليلهم يقولوا ادفقوا إريترا أبي أبي الله بجزي أبي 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 الله بجزي أبي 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 لبركوينو حسابهم تبي الساعات معرضت ستمن قلايو بزعبت وحوي نليلهم قريو كم زخر رحيقهم قوقيرهم بلايو الفتوة ما بيدنا نيو حيدتهم كنت عرقيرهم ذن عاسو حيدهم يبهم حج عليهم مسفرسو عبيدنا يوزلو إلا وانتواصو عبيدنا يوزلو سرايو تفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو ودي يوصلنا بريوز السعر كواج واج هوي هويطا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وقت بواصل عبيدنا يوزلو سرايو نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو مأكلو برد حيرك تزبلو كم تزدينا يوم ولا مساقلو أورينا مدر بايتاي تصقر مالو نصنا حسبي عقلي تأمقيتنا حدا عطلال كرعتنا عبيدك يوزلو عبيدكم بصلاة عبيدك يفوت صحيكم عبيدك يوزلو عبيدك بصلاة عقلي يفوت صحيكم عبيدنا يوزلو ودي يوصلنا بريوز السعر كواج واج هوي سلام تخطاتلتنا إس channel كما يتخونوا تبوك تكونوا ناي وتر تمليتنا بحقنانيو لومون كم وترو أقداسن وانا وانت حستوتات حزنا لكم متسينا لنا سام مغداتنا إز مدام سانا كتصنحو بخبرنا عدمكم نمدبنا دمانا تخلو سرحنا نقبرو زلنا يحمغي تسبق لايك قبرو شير قبرو اتبابو حقزو حنا سريتوتات دما قدفو سلو تخلو تقبرو دقف دما دقيمنا نمسكن أزيا قداسن قلتيف زكاير زلون امكوت زلو حبريتان حزنا لكم قريبنا لنا سنسيتيف حبريتاون سلو زلو هستوي لكم رأيوه ودلتا زلو دما كما عرمتا اب كومنت سكشن قدفنا بلنا مجمريا بزي ابزوبانا قلتيف زكاير زلو كنتات نجمر. Northern Ethiopia is fueling concern that the Horn of Africa's fragile stability could again unravel. Ethiopian officials confirmed drone strikes in Afar region, targeting what they describe as TPLF-linked insurgents, who crossed into at least 6 border villages with heavy weapons and mortars. Regional authorities said they would assume direct responsibility for border defense after the attacks. The TPLF, for its part, accuses federal forces of violating the Pretoria Peace Agreement, the 2022 deal that ended 2 years of brutal war in Tigray. The government rejects that charge, saying the insurgents provoked the confrontation. Casualty figures remain unverified, though humanitarian agencies warn of renewed displacement. Analysts say the latest clashes may represent more than a local flare-up. كم نريد زلنا كنتات ناي تقراي بفلايت ناي درونات مكسقاسات بدرونات استقبر مدكعتي أزجيا قداسي معراف أبازجيا قداسي درجة أبازجيا قداسي مدرغ كيدو كم زلو يذكر زلو الزتراي كأكل أبي أحمد مبقسي مخنيات زليو لزنبرة مخنيات كنتات حجي ناب أقداسي مدكعتنا موساد زليو زلو مدلاواتي قبركم زلو يزنقر أزي بدرونات زقبر زلو كينات زبهال من البات مسير تراك قبر نزخل زلو مدب دما أقداسي مخفتي ويون أقداسي معبالك نبلو نخلينا مخنياتو زلو ودرونات على بدرونات يخمس قبر إلو ننوح وانز فكرة لزنبرة ما أب ناي كينات نايفانون يتكملو كم زنبرة زنقر كوينو أب تقراي أب قدام يقص ناي كوينات كتكملو بمخالو أزارة بارس خوينو لو نبي يرترا قصو انتاي كخوني غل مسي يرترا انتاي كقبر غل زيادة نساتهم دما عقمنا يرترا ناي مقمقام ناي يرترا ناي درون عقمنا مقمقام بزوع زخوني مقس قاسات كقبرو تعني همالو
ويل إيرترا كسب حجي عقبتاتنا يدرونا بزح كتزارب أي ترايتن جن أبي إيرترا بزح معبالتاتنا ينفرتي كاد أب إيربورت ناي متسوع ويكا باطع بزح من قصاصات ناي نفرتي فعلا تستكما نفرتي كبيران كاب كالوت هجرات كبيلاروس نبي إيرترا ينقص خمزة زر حبريتا ناي ساتلايت إيميجس نابلو زوج وزلو دحن كانت حازلكم إن هذا حبريتا زي انتاي ترجم كل ويخل مزح جزء إلا مزلو كنتات كنا بيك خيرخل أبغى انتاي حاسب زلو بغتا كنرغم في التنينة የኢራን ድሮኖችን እንደጫነ ግምት የተሰጠው የጭነት አውሮፕላን ምጽዋ አየር ማረፊያ ላይ ማሳረፏ ተሰምቷል። የኢትዮጵያ ጦር እንቅስቃሴ በየጊዜው እየተደራጀ እንዲሁም ደግሞ ኢትዮጵያ አደገኛ የሚባሉ የጦር መሳሪያዎችን እየታጠቀች መሆኗን ተከትሎ የኤርትራ ጦርም ራሱን ለማደራጀት ከፍተኛ ጥረት እያደረገ ባለበት በዚህ ወቅት ላይ ምጽዋ አየር ማረፊያ ላይ የገባው IL 62M የተባለ የጭነት አውሮፕላን የኢራን አደገኛ ድሮኖችን ሊጭን እንደሚችል ወይም ደግሞ በውስጡ የያዘው የኢራን አደገኛ ድሮኖችን እንደሆነ ግምት የተሰጠው የጭነት አውሮፕላን ምጽዋ አየር ማረፊያ ላይ አርፏል። በኤርትራ ምጽዋ አየር ማረፊያ ላይ ያረፈው ይህ የጭነት አውሮፕላን ኦክቶበር 19 ቀን ካረፈው ሁለተኛ የጭነት አውሮፕላን ነው። ይህንንም ተከትሎ የተለያዩ አስተያየት ሰጪዎች እንደገለጹት ከሆነ ኤርትራ አደገኛ የሚባሉ የጦር ድሮኖችን ከኢራንና ሌሎች ሀገራቶች እያስገባች እንደሆነ ነው የሚገልጹት። አፍሪሚኒስት የተባለው የተለያዩ ኦኬ እዚ ንሪኦ ዘለና ሳተላይት ኢሜጅስ ሓዊሱ ዘውርድ ብተደጋጋሚ ከምዚ ዓይነት ሓበሬታ ብምውራድ ዝፍለጥ ሰብ ኮይኑ እቲ ዝገብሮ ዘሎ ስራሕ ድማ ኣስተውዒልካ ምርኣይ ዘድልዮ ይመስል ሕጂ ነዛ ሓበሬታ እዚኣ ብዙሓት ሰባት ሸር ገብርዋ ክኢሎም ብሓፈሻ ኣብ ኩነታት ናይ ሱዳን ክረአ ከሎ ናቱ እቲ ንሱ ዝባ ሓበሬታ ምስ ሓቅነት ዝተሓሓዝ ነገር ኣለዎ እዩ ስለዚ ዝገብሮ ዘሎ ካብ ሳተላይት ኢሜጅስ ዘምፅኦ ዘሎ ስለዝኾነ there is possibility ከም ዘሎ ንኣምን ካብ ኢትዮጵያ ዝመፅእ ሓበሬታ ብዙሕ ግዜ ብዛዕባ ኤርትራ መጀመርያ ኢትዮጵያውያን ኤርትራ ድሮን ትገዛእላ ኢሎም ክዛረቡ ኣይደልዩን እዮም ስለምንታይ መሲልኩም ኤርትራ ዓቕሚ የብላን ዝብል ናረቲቭ ስለ ዘድልዮም ስለዚ እዚ ሓበሬታ እዚ ኤርትራያን ፕረስ ኣውፂዎ ነይሩ ናይ ብሓቂ ኤርትራውያን ክሰምዕዎ ዝደልዩ ሓበሬታ እዩ ብምባል ድማ ዝሕጉስ ዜና ብምባል ገሊፅዎ ነይሩ ትክክል ምክንያቱ ኣፎም ክኸፍቱ ንጎ ምሸትን ብድሮናት ናይ ኢራን ዶ ናይ ገለዶ ናይ ቱርክ ዶ ገዚና እናበሉ ዝፍክሩሉ ኣብ ዘለዉ ግዜ ኣብ ኤርትራ ተወሳኺ ድሮናት ወይ እውን ኣገደስቲ ኣፅዋራት ዝእቱ ዘሎ ፅዕነት ይራገፍ ኣሎ ክበሃል ከሎ መኻነ ኩናት ኣብ ዝብገስሉ ዘለው ኣብዚ ቻነል እዚ ኤርትራ ኣፅዋር ገዚኣ ኢሉ ዕልል ዝብል ኣይኮነን ናይ ሰላም ቻነል ክኸውን ናይ ምዕባለ ቻነል ክኸውን ኢና ንደሊ ግን ሓደ ፀላይ ድማ ክድምስሰካ ኢሉ ለይትን መዓልትን ዝፍክረልካ ዘሎ ነቲ ክድምስሰካ ዝደሊ ክትምክተሉ ትኽእል ወይ ከተፍርሰሉ ትኽእል ኣፅዋር ክግዛእ ከሎ ድማ ኣገዳሲ ስጉምቲ ምዃኑ ኢና ንኣምን ስለዚ ሓበሬታ ድማ ብተፈላለየ ኣንግልስ ዝተፈላለየ ጨናፍር ኢና ሓቅነቱ ከነረጋግፅ ኢና ንፍትን መብዛሕትኡ ግዜ ስለዚ ምስቲ ዘሎ ፅበት ናይ ሓበሬታ ምናልባት ነቲ ሓበሬታ ኮንፈርም ክገብር ዝኽእል ኩነታት ኢና ንርኢ ዘለና እዚ ጉዕዞ እዚ ነዊሕ እዋን ክዝረብ ዝፀንሐ እዩ ኣብ ኤርትራ ናይ ነፈርቲ ጉዕዞ ብፍላይ ኣፅዋር ከም ዝተሰከማ ዝጥርጠራ ነፈርቲ ናብ ኤርትራ ክመላለሳ ፀኒሐን እየን ዝብል ሓበሬታ ነይሩ እዩ ስለዚ ምስቲ ኤርትራ ዘለዋ ዳርጋ መንግስቲ ኤርትራ ይኹን ሰራዊት ኤርትራ ዘርእዮ ዘሎ ኮንፊደንስ መራሕቲ ናይ ኤርትራ ብዝቐረባ እውን ተዛሪቦም ነይሮም ሙሉእ ብሙሉእ ኮንፊደንት ኮይኖም ይርእይዎ ከም ዘለዉ ዋላ እውን ኩሉ እቲ ናይ ሚድያ ፕሬዘንስ ናይ ኤርትራ ክትሪኦ ከለካ ኮንፊደንስ እምበር ረበሻ ዋላ ናብ ዩኤን ደብዳቤ ምፅሓፍ ዶ ገለ ዘይምህላው ካብ ኮንፊደንስ ዝብገስ ምዃኑ እዩ ዝነገረካ እምበር ዝፈርሀ ሰብ ኩሉ ነገር ዝሕዞን ዝጭብጦን ይጠፍኦ ኤርትራ ግን ካልም ዝኾነ ፖስቸር እያ ሒዛ ዘላ ስለዚ ቤን ገይሩ ይመፅእ ከም ዘሎ እቲ ጉዕዞ እንኮላይ ነታ ናይ ነፋሪት ጉዕዞ ኣሰኒዩ ዘርኢ ዘሎ ሓበሬታ ኢና ንርኢ ዘለና ኤርትራ ነዚ ጉዳይ እዚ እትገብሮ ዘላ ድማ ኣብ ኣገዳሲ መድረክ እዩ እናበሉ እዮም ዝዛረቡ ዘለው ተራ ናይ ድሮናት ኣብዛ ዓውደ ኩናት ድማ እንታይ ይመስል ዝብል ሓደ ኣገዳሲ ኣርቲክል ድማ ከርእየኩም እየ ድሮናት ክንምንታይ ኣብ ተራ ናይ ኩናት ኣስተዋፅኦ ክገብራ ይኽእላ ንዝብል እውን ክንፍትን ኢና ምናልባት ነዚ ኩነታት እዚ ንምስትበሃሉ መጀመርያ ሓንቲ ኣገዳሲ ቪድዮ ክበኩም እየ ላዕለዎት ወታደራዊ ኣዘዝቲ ኣብይ ኣሕመድ ዝሓለፉ 3 መዓልቲ ኣኼባ ገይሮም ነይሮም ዕፁብ ኣኼባ ዘመሓላለፎ ውሳነ ኣሎ ንሱ ናዋኹም ንምባል እዩ ዲስክሎዝ ንምግባር ማለት እዩ ካብኡ ካብ ኤርትራውያን እዚኣ ኣገዳሲት ሓበሬታ እያ ኣብዞም ክልተ ኣርእስቲ እየ መፅእ ኣብ ዝሓለፈ ሓሙስ ዓርቢ ቀዳም
تمالون خصاب قدم ساعات سنوات مالتي خصاب قدام زلو ناي حموس ناي عربي ناي قدام برهانو جولاي مرحو نيرو تاخيبا ناي ابي احمد لعلو وتادرو ازز تاخيباي ناي 9 جنبارات بلاس حدش تخلت جنبار ناي 9 ازتات بلاس خلت حدش ازتات تايشلو سلازي زيوم اكيوم يقني 3 معلتي حموس عربن قدام برهانو جولا تمال قدمو قطر سنبت ابي احمد اكيوم نيرو ጻርቃን ውን ተረኺቡ ይፍታ አኺባ አብይ አህመድ ከቆም ከሎ ናይታ አኺባ ብርሃኑ ጁላ አኪዎም ዘቀነ ኦሬዲ ክልተ ነገር ይሓደ አብይ አህመድ ናይ ኢታማጆር ሹም ለውጥ ክገብር ይደልሎ ህዚ አብይ አህመድ ደልይዎ ዘሎ ሕጂ እንታይ ኢና ንርኢ ዘለና ኣብዚ ብተደጋጋሚ እታ ሓበሬታ ኣነፂርና ክንፈልጣ ኣብይ ኣሕመድ ብተደጋጋሚ ምድላዋት ይገብር ከም ዘሎን ኩናት ምስ መኮንናቱን ምስ ጀነራላቱን ቀጻሊ ርክብ ይገብር ከም ዘሎን ኣኼባታት ይገብር ከም ዘሎን እዩ ዝንገር ኣብዚኣ ተገይራ ትበሃል ዘላ ውሽጣዊ ዳይናሚክስ ናቱ ወይ እውን ጀነራላት ድዩ ሽመት ናይ ማዕርጋት ድዩ ክቅይር ይደሊ ከም ዘሎ ዝገልጽ ሓበሬታ ኣሎ ንሱ ድሓን ውሽጣዊ ዳይናሚክስ ንዑንዑ ዝምልከት እዩ ኣብዚኣ ግን ሓንቲ ምናልባት ንምስማዓ ኣገዳስነት ዘለዋ ኮይና ተሰማዕትን ካብዛ ናይ ብርሃነ እዚኣ ስምዖ እቲ ኣብ ትግራይ ካብ ሕዳር 14 ጀሚሩ ዝናይ ሕዳር ሒዝናዮ ዘለና ድሕሪ 2 ሰሙን ጀሚሩ ፍሉይ ዘመቻ ዝበሃል ንምጅማር ምድላዋቶም ወዲኦም ኣለዉ ኣብ ላዕለዎት ወታደራዊ ኣዘዝቲ ናይ ኣብይ ኣሕመድ ምይይጥ ወዲኦም ኣለዉ ስምምዕነት ወዲኦም ኣለዉ ማለት እዩ እዚ ዘመቻ እዚ ብፍሉይ ኣማኻሪነት ዝመርሖ ጻርቃን እዩ ኣብ ትሕቲ ጻርቃን ድማ ናይ ትግራይ ናይ ሳንድ ሞዴል ናይ መእተዊ ናይ መውፅኢ ብፍሉይ ኣመራርሓ ኮይኑ ብኣብይ ኣሕመድ ተመዚ ዘሎ መንጋግ እዩ ዮሃንስ መንጋግ ማለት እዩ እዚኣቶም እዮም طب ትግራይ ዝግበር ዘመቻ ተታሕዝ ዘሎ ብፍሉይ መንገዲ ማለት እዩ ካብ ቀፂሉ ናብ ኤርትራ ድሕር ናይ ትግራይ ዘሎ ኩነታት ናብ ኤርትራ ማርች ከም ልገብሩ እዩ አንፊቶም ኣለዉ ኣብቲ ናይ ኤርትራ ሳሞራን ኣበባው ታደሰን ብላዕለዋይነት ናይ ምምራሕ ዕድል ኣለዎም ተባሂሉ እዩ ለኣይ ብውሽጢ ዝመፀኒ ሓበሬታ ሶት ማርቺንግ ሕዳር 14 ይክጅምር ዝብል አንፊቶም ኣለዉ ኣብ ትግራይ ንምንታይ ኣብ ትግራይ ናይ ግድን ኩናት ክጅመር ኣሎ ሕዳር 14 ዝብል ከም ሪዝን ኣቕሚጦሞ ዘለዉ ከም ምክንያት ሓደ ናትና ሰራዊትን ናይ ምክልኻል ዓቕምን ግዜ ብልተዋሃበ ቁፅሪ እናተዳኸመ እናተፈላለየ ከይድ ከሎ ናይ ሕወሓት ተጋደልቲ ግን እናተጠናኸሩ ኣልያንስ እናፈጠሩ ኢሉ እውን ንፋኖ እውን ንኦነግ እውን ምስ ኤርትራ እውን እናተፃመዱ እናሓየሉ እዮም ዝመፁ ዘለዉ ሶዚ ግዜ ተተዋሂብዎ ንሕና ንብላዕ ኣለና ብድውልና እዩ ካልኣይ ኣብ ኣዲስ ኣበባ ዘሎ ኩነታት ዓመፅ ቀዲሙ ክለዓል ይኽእል እዩ ስለዚ እዚ ነገር እዚ ግዜ ብልሃብና ቁፅሪ ሕወሓት ላተርንዐ ልፋኖ እውን ልኦላ እውን እናተሓበረ ብድሕሪት እውን ሻዕብያ እውን ስለ ዘሎ ንሕና ብድውልና ንሰዓር ስለ ዘለና ናይ ግድን ሕዳር 14 ሕዚ ዝመፅእ ዘሎ ኣብ ልዕሊ ትግራይ ፍሉይ ዘመቻ ዝብል ተልእኮ ዘለዎ ጻድቃን ብላዕለዋይነት ኣማኻርነት ዝመርሖ ዮሃንስ መንጋግ እውን ኣብ ናይ ካርታ ኣብ ናይ ኣንፈት ኣብ ናይ ዝተፈላለዩ እዝታት ኢዱ ዘእትወሉ ወራር ክካየድ ኣሎ ተባሂሉ ተወሲኑ ኣሎ ማለት እዩ ስለዚ ታይስ ሕጂ ኣብዚ ክርዳእና ዘለዎ መጀመርያ እዚ ዝበሃል ዘሎ ዘረባ እዚ ክንሰምዖ ዘለና ካብ ብርሃነ ክንደይ ፐርሰንት ሓቅነት ይህልዎ እንድሕሪ ኢልኩምኒ ኣደ ነው ስለምንታይ እየኩም ዝብል ዘለኹ ንሓደ ስትራቴጂካዊ ወይ እውን ኣገዳሲ ኩናት ዝዳሎ ዘሎ ክሳዕ ክንዱ እቲ ሓበሬታ ወፂኡ ናብ ብርሃነ በፂሑ ናብቲ ናይ ትግራይ ሓይልታት ተበፂሑ ነቲ ኩናት እውን ክሳዕ ክንዱ ክካየድ ይኽእል ዶ ኢልካ ክትሓስብ ትኽእል ኢኻ ሃውኤቨር እዚ ብልፅግና ዝበሃል ዘሎ ኩሉ እቲ ክገብሮ ዝደሊ ወይ እውን ዝብሎ ኣቐዲሙ ብሚድያ ክንሰምዖ ፀኒሕና ኣለና ኢልና ሓድሽ ነገር ኣይኮነን እዚ ኩነታት እዚ ኩሉ እዚ ንሪኦ ዘለና ድራማታት ንተጋሩ ምክንያት ደልዩ ኩናት ክገብርሎም ምዃኑ ነዊሕ ተዘሪቡ በዚ ዓፋር ኩነታት ገይሩ ዝጀመሮ ድማ ኣካል ናት እዩ ድሮናት ኣለኒ ክጥቀም እየ ዝበሎ እቲ ድሮናቱ ክንቀሳቐስ ርኢና ኣለና ኩሉ እቲ ወታደራዊ ስትራቴጂታት ክገብሮ ዝፈተነ
ዝዛረቦን ኣብ ባይታ ንሪኦን ዝተመሳሳልነት ኣለዎ እዩ ስለዚ ካብዚ ዝዝረብ ዘሎ ፍልይ ዝበለ ምስጢር ክህልዎ ይኽእል ዶ ንዝብል ዋላ እውን ነቲ ፕላን ኣለዎ ተባሂሉ ዘይገበሮ ነገራት ምናልባት ኣብ ዝተፈላለየ ኣጋጣሚ ኣወል ስዒድ ከም ዝገለፀት ዝክርዎ እንድሕር ኮይንኩም መደብ ነይርዎ ምዃን ስለዝኣበየ እዩ ፕላኑ ቀይሩ ክበሃል ኢና ሰሚዕና ስለዚ እቲ ዝወፅእ ሓበሬታ ኣይተፈፀመን ሓሶት እዩ ንኸጋጊ ኢሎም እዮም ዘውፅዎ መብዛሕትኡ ግዜ ናይ ሓሶት ሓበሬታ ስለያ ሓበሬታ ይውፃእ እዩ ቴክኒክ ንሱ ንባዕሉ ንፀላኢኻ ኣብ ጌጋ ግዜ ብጌጋ እዋን ብጌጋ ግንባር ብካልእ ኣጋጊኻ ምድላዋቱ ከተዘንበዓሉ ወይ እውን ኣብ ዘይግዞ ዘይሓሰቦ ሸበድበድ ኢሉ ሽበራ ንኽኣትዎ ትገብሮ ስትራቴጂ ኣሎ እዩ ስለዚ እዚ ንሕና ንቦ ዘለና ስለያ ናይ ኤርትራ ወይ እውን ጀነራላት ናይ ኤርትራ ዝኽተልዎ ሓበሬታ ኣይኮነን እንታይ ግን እዚ ካብ እንዳኣብድ ወፁ ዘሎ ሓበሬታ እንታይ ከም ዝመስል ወይ እውን ኣብ ትግራይ ክግበር ዝኽእል ንኣብነት ኣብ ትግራይ ብወቅዒ ብድሮናት ሰብ ቀቲሎም ኣለዉ እንድሕር ኮይኑ ብድሮናት መጥቃዕቲ ገይሮም ኣለዉ ንብል እንተለና እቲ ኩናት ኮ ጀሚሩ ኣሎ ውዕል ፕሪቶርያ ከም ዝፈሸለ ብተፈላለየ ኣጋጣሚ ይንገር ኣሎ ናብ ትግራይ ዝግበር ዘሎ ገንዘብ ተሰዲዱ ዝነበረ ክመልሶ ከም ዝፈተነ ወይ እውን ስጉምቲ ከም ዝወሰደ ርኢና ኣለና ኣብ ልዕሊ ጀነራላት ናይ ትግራይ ብድሮን መጥቃዕቲ ክገብር ፕላን ኣውፅኡ ከም ዘሎ ተሓቢሩ ኣሎ ኣብ ልዕሊ ድማ ፖለቲካዊ ቅንፀላ ወይ እውን ሚድያዊ ቅንፀላ ኣብ ልዕሊ እቶም መራሕቲ ናይ ትግራይ ብተደጋጋሚ ገይሩ ብመንገዲ ኤታማጆር ናቱ ብርሃኑ ጁላ ኣብ ቅድሚ ጀነራላት ናቱ ዓብ ዝበለ መንገዲ ብክሕደት ክኸሶምን ነቲ ናይ ትግራይ ሓይሊ ኣብ ልዕሊ ትግራይ ክግበር ዝኽእል ኩናት ድማ ቅቡልነትን ጀስቲፊኬሽንን ክደልየሉ ርኢና ኢና ስለዚ ንኩናት ንምጅማር ዘድልየካ ኩሉ ዓይነት ቅድመ ምድላው ገይሩ ኣሎ እዩ እዚ ሕጂ ዝበሃል ዘሎ ፕላን ኣይተገበረን ኢልካ ንኽትዛረብ ዘኽእል ወይ እውን ከምኡ ኢልካ ንኽትምግት እውን ዘኽእል ነገር የለን እንተተገይሩ ነቲ ኣብ ባይታ ንሪኦ ዘለና መራጎዲ ጥራይ እዩ ነዚ ድማ ቅድሚ ሕጂ እውን ኣብ ናይ ኣምሓራ ሚድያ እውን ሰሚዕና ነርና ኣብ ትግራይ ዝግበር ዘሎ ኩናት ሞር ዲቴይልስ ሒዙ ይመፅኡ ዘሎ ብርሃነ ኣይኖ ጀነራላት ናይ ትግራይ ነቲ ኩናት ክመርሕዎ ምዃኖም መን ዝያዳ ኣብ ውሽጢ ኣትዮም ክዋሱ ምዃኖም ኢና ንሰምዕ ዘለና እምበር እዚ ነገር እዚ ሓድሽ ነገር ወይ ፍሉይ ነገር ከም ዘይኮነ ግን ደጋጊምና ሰሚዕና ነርና ናብ ኤርትራ ንምልጋቡ ዝግበር ዘሎ ጉዕዞ ግን ምዝያስ ከንስማ ሰራዊቷን በአንድ በኩል ስለዚ እቲ ካምፔን ናይ ሚድያ ናይ ኣብይ ኣሕመድ እንታይ ከም ዝመስል ንኽርዳእና ኢለ ዘምፅኦ ዘለኹ እንታይ ክብሉ እቲ ነጥብታት ቀንዲ ሰራዊት ናይ ኤርትራ ብክልተ ወገን ይኣትወና ኣሎ ዝብል እዩ ዝሓሶት እዩ ዘየለይ ቅድሚ ሕጂ 10 ግዜ ዝብልዎ እንድዩ ግን እንታይ ኣብ ዝብል መወዲቖም ኣለዉ ኩሉ እዚ ዝብልዎ ዘለዉ ድማ ህወሓት መጥቃዕቲ ክገብር ከሎ ወይ እውን ዝኾነ ሰራዊት ናይ ትግራይ እንተጥቂዑ ምስ ኤርትራ ሓዊስካ ናይ ምፅራፍ ሓዊስካ ለኪምካ ናይ ምኽሳስ ድሕረ ባይታ እዮም ዘንፅፉ ዘለዉ so we become clear ካብ ሕጂ ኣነፂሩ እቲ ሰብ ፈሊጡ ዘድሊ ግብረ መልሲ እናሃበ ንኽፀንሕ ኢልና ኢና ዲባንክ ንገብር ዘለና ኣርሚ ሰብዓ ዝበሃል ናይ ትግራይ ሰራዊት ኣብ ሱዳን ምዘሎ ሰራዊት ናይ ኤርትራ ምስ ተሓዊሱ ኣሎ ይብሉ ኣለዉ where is the evidence trust me bro ኣብ የሎ ጭብጢ ተልካ እመኑን ጥራይ እዩ ቀፂሉ ሰራዊት ናይ ኤርትራ ኣብ ውሽጢ ትግራይ ኣብ ዘሎ ቦታታት እውን ኣብ ተፈላለየ ኣትዩ ኣሎ ይብሉ ኣለዉ ልክዕ ከምቲ ፋኖ በዚ ናይ ሰሜን ወሎ ቤላ ገይሩ ምስ ደከሮም ናይ ሻዕብያ ኣዘዝቲ ኮነሬላትን ሓለፍትን ሒዝና ኣለና ኢሎም ክሳብ ሎሚ ሓደ ጭብጢ ዘይቀረቡ ግን ንሚድያ 10 ግዜ ውይ ክብሉ ዝሰማዕና እዮም ሕሉፍ ሓሊፎም እውን ኣብቲ ኦፊሻል ስቴትመንት ናቶም ክዝረብ ዝተሰምዐ ማለት እዩ ብዘይ ዝኾነ ይኹን ቅንጣብ ጭብጢ ንኤርትራ ንምውንጃል ከም ንቡር ተወሲዱላ ኣብ ዘሎ ግዜ ማለት እዩ ሕጂ ናይ ህወሓት ምድላዋት ይርእይዎ ስለ ዘሎ ምስቲ ናይቲ ወታደራዊ ምድላዋት ዝገብሩ ኣብቲ መኮንናት ናቱ ተራኺቡ ኣብ ዝዝረበሉ ዝነበረ ህወሓት እናሓየለ ይኸይድ እዩ ብሕጂ ድማ እናሓየለ ክኸይድ ምክንያቱ ንሕና ምስ ፋኖ ገጢምና ዓቕምና ንፅንቅቕ ኣለና ሰራዊትና ሞራል ይወድቕ ኣሎ ቆጠባና እናወደቐን ቀውሲ እናኣተወን ይኸይድ ኣሎ ሸነ ሞራል ሓፍ ኣቢሉ ይድክር ኣሎ ፋኖ ብዝተፈላለየ መንገዲ ኩልናትና ዓቕምታት እንታይ ከም ዝመስል የግህዶ ኣሎ ስለዚ ናይ ሻዕብያ ስትራቴጂ እንታይ ምዃኑ ፅቡቅ ጌር ተረዲዎም ኣሎ ናይ ሻዕብያ ስትራቴጂ ክዋግኦም ኣይደልን እዩ ዘሎ ምክንያቱ ንዝወድቕ ዘሎ እንታይ ካ ክትገብሮ ዘይብልካ ጠጠው ከተብለ የብልካን ኣወል ስዒድ ኣብ ሓንቲ ፕሮስ ናቱ ፅቡቅ ጌር ተዛሪቦ ነይሩ ፀላኢኻ ክወድቕ ተሪኻ ናይ ቻይና ፍልስፍና እዩ እዚ ፀላኢኻ ክወድቕ እንተሪኢኻዮ ጠጠው ከተብለ የብልካ ወይ እውን ዕንቅፋት ክትኮነ የብልካን ባዕሉ ይወድቀልካ እንተሎ ይጠፍእ እንተሎ ስቕ ኢኻ ክትብል ዘለካ ኢድካ ነግርኻን ምክንያት ክትፈጥሩ የብልካን ተወሳኺ መወንጀል ከይገብረካ ስለዚ ሻዕብያ ኮምፕሊት ንዓታቶም ኢግኖር ገይርዎም
ምድላዋት ይገብራሉ ግዳ ነታ ዓለም ማሕበረሰብ ዓለም ንኤርትራ ሽም ኤርትራ ምጽላም ዝግበር ዘሎ ዘድሊ ግብረ መልሲ እናሃበ ይኸይዳሎ ከርየኩም የኩሉ እሱ ድማ ብኸመይ መንገዲ ይገብርዎ ኣለዉ ስለዚ ኣብዚ ጉዳይ እዚ ሓደ ነገር ንጹር ናኾነ ይመጽእ ኣብን ካድረታቱን ጀነራላቱን ኣብ ምንታይ ወዲቆም ከም ዘለዉ ይርድኦም ኣሎ መጠን ግዜ ዝወሰዱ መጠኑ ውጥቀቶም ንጹር ናኾነ ይመጽእ ስለ ዘሎ ብሌም ንኤርትራ ብዝኾነ ይኹን መንገዲ ኢንቮልቭ ክንገብር ኣለና ምንታን እቲ ኩናት ኢንተርናሽናል ክኸውን ዓለማዊ ምስ ሃገር ዋጋ ኣለኹ ንኽበሃል ንኤርትራ ክትሕውስ ክትክላላ መስኪነይቲ ኤርትራ ትረኽቦም እዚኦም ጎረቤት እዚኦም ኤርትራ ትረኽቦ መግለፂ የብሉን ግን ድሓን ንሽተይ ኣብታ ክልተ ነገራት ኣለዋ ኣብዚ ዝዝረባ ዘለዋ ምክንያቱ ብመሰረቱ እቲ ኩነታት ዘሎ እቲ ናይ ድሮን ዝበሃል ዘሎ ኣተሓሒዝና ክንርዮ ስለ ዝኾና ኣብዚያ ሓንቲ ነገር ክበክሜ ኣብታ ብርሃን ጀሚርዋ ፀንሐስ ከነቐፅላ ግበር ኣሎ በዋናነት ላዕሎት ወታደራዊ አመራርሓ ላዕሎት አመራርሓ ወታደራዊ አመራርሓ ማለት እዩ ታርጌት ክግበር ኣሎ በዋናነት ላዕሎት ወታደራዊ አመራርሓ ታርጌት ክግበር ኣሎ ብድሮን ክውቃዕሎም ዝብል እዩ ቀፂሉ ስራሕ ፈጸምቲ ታርጌት ዝግበሩ ተነፂሮም ኣለዉ ማለት እዩ ካብኡ ድማ ማእኸላይ ኮሚቴ እውን ሓደ ሓደ ኣለዉ ዝብል እዩ ካብኡ ቀፂሉ በዝሒ ሰራዊት ዘለዎ ኩሉ ናይ ድሮን ዝተኣከበሉ ቦታ ናይ ድሮን ታርጌት ክንገብሮ ኢና ካብኡ ናይ ነዳዲ ዲፖ ተሽከርከርቲ ሜካናይዝድ ሞተራይዝድን ከም ፒኤምፒ ታንክት ሃልየን ኦራላት ሃልየን ዝብል እዩ ካብኡ ናይ ሬድዮ ርክባት እዚኦም ታርጌት ክኾኑ ኣለዎም ዝብል ኣብቲ ናይ መጀመርያ ሰሙን ማለት እዩ ካብ 14 ሕዳር ክሳብ 21 ሕዳር ማለት እዩ ድሕሪኡ ሂማን ዌቭ ምእታይ እዩ ዝብል ፕላኖም ብማስ መድክዕ ብምድሪ ምእታይ ኣብዚ እዩ መንሽሙ ክፃወት ጻድቃንን መንሽሙን ዮሃንስ መንጋግን ዋና ፕላኖም ኮይኑ ዘሎ እዚ እዩ ከም ንሪኦ ዘለና ንትግራይ ብደቂ ተጋሩ ብመራሕቲ ናይ ተጋሩ ጌርካ ንምድምሳሳ ዝግበር ዘሎ ዘመቻ ኢና ንርኢ ዘለና ናይ ብሓቂ ዝሕዝን እዩ እዚኦም መራሕቲ እዚኣቶም ትማሊ ምስ ትግራይ እዞም ኩሎም ጀነራላት ኮይኖም ዘሎ ኣብ ትሕቲ ናይ ትግራይ ህያደግ ኮይኖም ዝተሰልጠኑ ዝተማሃሩን ናይ ትግራይ ሓይሊ ዘሰልጠኖም እዩ ዝበሃል ዘሎ ገረብ ብሓኽላ ክበሃል ከሎ ከምዚ እዩ በዓልካ ኣብ ስልጣን ዝሸየምካዮ ተገምጢሉ ክቐትለካ ኢሉ ክወፍር ከሎ ኢና ንሰምዕ ዘለና ብዝኾነ ክገብርዎ ድዮም አይገብርዎን በዚያ ሪፖርት መን ጀምር ና በፈጸመው የድሮን ጥቃት 16 ሰዎች እንደሞቱና 22 ሰዎች እንደቆሰሉ ተናገረ። ብልጽግናና ህዋት ፕሪቶሪያ ደቡብ አፍሪካ ላይ ግጭትን የማቆም ስምምነት ከተፈራረሙ ባለፈው ጥቅም 23 ሶስተኛ ዓመቱን ደፍኗል። በሁለት ዓመቱ ጦርነት ለተጎዳው ህዝብም ሆነ አስከፊውን እልቂት ለታዘበው ሰላም ወዳድ ወገን ጦርነቱ የቆመበት ሶስተኛ ዓመት ሙታን የሚዘከሩበት የስምምነቱ ገባገረ እጂ ኣብቲ ብልጽግና ዝገበሮ መጥቃዕቲ ዝተባሃለ ሰብ ከም ዝተቐተለ ወይ እውን ሰብ ከም ዝተጎድአ ዝዝከር ኮይኑ ነዚ ጉዳይ እዚ ሕጂ ዋላቶም ኣክቲቪስትስ ናይ ኣቢ ምስ ኤርትራ ከተሓሕዝዎ ሓንቲ ካብዚ ዘዝርዋ ዘለው ምናልባት ነዚ ሚድያ ትበቅዕ ኣይኮነትን ግን ብክልተ መንገዲ ክንርያ ኢና መጀመርያ መበዛ ናይ ስታሊን ክንጅምር ድሕሪኡ ሓንቲ ቪድዮ ላ ምናልባት ጥንቃቐ ዘድልያ አታውቅም ጂፒኤስ የላትም ድሮኗ እና ሐጂ ኢብራሂም ፍለጋ ነው ሄደችው ያቺ ድሮን ቴክኒካል ነው አይደለም የወደቀችው ቴክኒካል ነው ቄሱም ዝም ምንም ዝም ነው የሚባለው ዝም ያም ዝም ሲሳይ አገና ይሄን ሊያወራ አይችልም መረጃ ስለሌለው እንዳይመስላችሁ እነ ይልማ መራሳ ያው ጠፋች እኮ አድራሻዋ ጠፋ እኮ እንደሚሉ እርግጠኛ ለአብይ ሪፖርት እንደሚያደርጉልኝ እንታይ ዝዛረብ ዘሎ ኣብዚ ስታሊን ሓንቲ ድሮን ናይ ተደጋጋሚ ሰማዕና ዘረባ እንተሎ ድሮን ናይ ኣቢ ናብ ኤርትራ ገፃ ዝተበገሰት እያ መስለኒ ጠሃማ ከም ዘጥፍአት ትምትም ተባሂሉ ከም ዘሎን እቲ ጉዳይ ግን እንታይ ከም ዝኾነት ኤርትራ ክትዛረብ ኣይደለየትን ፀብፀባት ዝወፅእ ዘሎ ኤርትራ ድሕሪማቶ ካልእ ዝግለፅ ነገር የለን እቲ ዝሃረማ ክዛረብ ኣይደለየን እቲ ተሃረመቶ ድማ ትም መሪፁ ኣሎ ስለዚ ብክልቲኡ ወገን ትም ሕትም ዝኾነ ውሳነ ተዋሂብሎ እዩ ዝበሃል ዘሎ ስለዚ እቲ ናይ ድሮናት ዓውደ ኩናት ብዙሕ ይዝረብ ዘሎ ሓደ ኣብዚ ፀብፃብ ወፂኡ ዘሎ እዚ ድሮናት ዝበሃል ናይ ዓውደ ኩናት ብኸመይ ክፀልዎ ይኽእል ንዝብል ሓንቲ ፀብፃብ ዝወፀት ኣላ እዛ ፀብፃብ እዚኣ እንታይ ትመስልኩም ኣብ ኣፍሪካ እዚ ድሮናት ኣብ ኩናት ካብ ዝኣቱ ሓያል እዋን ገይሩ ኣሎ ባት they rarely deliver victory ይብል ኣሎ ስለዚ ኣብ ዓውደ ኩናት ድሮናት ካብ ዝኣትዋ ነዊሕ የን ገይረን ድሮናት ተጠቂሙ ተዓዊቱ ዝተባሃለ ሓይሊ ግን የለን
زياتا مدمنمتا سلازي كم دريه زلنا انتايتي مصلحتي زغلص اندحيل كابزي كم بعد تركي تشاينا كمون ايران زعما سلا ببزح درونات اب كوينات اب استواصو كم زلهم نعود كوينات تغيروا كم زغلون بزبل ماركتينج ويون موعوع بمقبر ببزح درونات يشيط اخم زلوا يشيط اخم زلوا اي زنقر ادوبشن اتقاماناتن كاب كلتشن 19 جميرا هاجرات كبعد السودان اثيوبيا نيجر صوماليا and توغو بزحت بفلاي ناي ግብረ ሽበራ ፀገም ዘለወን ተጠቂመን ነቲ ድሮናት ኣብ ዓውደ ኩናት ክጥቀማለን ይረአ ኣሎ ውፅኢት ናብቲ ፖፑላር ሞዴል ትቐንዲ ሰብ ዝጥቀመሉ ዘሎ ብብዝሒ ሰብ ዝጥቀመላ ዘሎ ናይ ቱርኪ ሞዴል ቲቢ ክልተ ተባህለት እያ is widely used due to its low cost ሕስር ዝበለ ክሳብ 5 ሚሊዮን ዋጋ ease of operation ንምጥቃማ እውን ቅልል ዝበለት ከምኡ ድማ combat tested reliability ንምጥቃማ ቅልል ዝበለት ዋጋ ድማ 5 ሚሊዮን ሕሱር እዩ ዝበሃል ዝገርም እዩ ከምኡ ድማ ኣብ ዓውደ ኩናት ተመክሮ ዝገበረ እዩ ዝበሃል ዘሎ እንጅት ዘሎ ፀገም ይብልለው ታክቲካል ፕሮሚስ versus operational reality እቲ ኣብ ታክቲካዊ መብፃዕታት ዝኣትዎን ኣብ ስራሕ ክጥቀም ከለኻ ዘጋጥም ኩንነትን advantages drones offer surveillance precision strike and reduced troop exposure ሓደ ካብቲ ጥቕሚ ናይቲ ድሮን ተባሂሉ ዝንገር ፅቡቅ ዝኾነ ስለያዊ ሓበሬታ ክቡኻ ይኽእሉ ንጹር ዝኾነ ዕላማ ካርማ ይኽእላ ልዕሊ ኩሉ ድማ ሰራዊትካ ናብ ሞትን መቕዘፍትን ኣየቃልዓን እዩ ዝበሃል ዘሎ ሰራዊት ናይ ኣቢ እንታይ ሓደጋ ይወጥቀሉ ንሪኦ ዘለና ኢና ግን ብሓፈሻ limitations ሕፅረታት ናቱ ኸ their effectiveness depends on terrain weather operation skill operator skill ስለዚ እቲ ውፅኢታውነት ናተን ኣድማዕነት ናተን ኣብ ምንታይ ዝምርኮስ ሓደ ኣቃውማ ናይቲ መሬት terrain ነቲ ቦታቲ ረቂቕ ዝኾነ ናይ ጂፒኤስ ሓበሬታ ገለ እንተለካ ወይ እውን ጎላጉል ድዩ ጎቦታት ድዩ ኣፃድፍ ድዩ ኣግራብ ኣለዎ ድዩ ስለዚ እቲ ቦታ ኣቃውማ ናይቲ ቦታ ኣብ ወሳንነት ኣሎ ዌዘር ድማ ኩነታት ኣየር ድማ ኩነታት ክሊማ ኣገዳሲ ሳልሳይ ድማ ነተን ድሮናት ዝቆፃፀረን ዘሎ ኩሉ ግዜ ኣፅዋር ከም ተቆፃፀሪ እዩ ከም ዝኾነ እዩ ስለዚ ከምኡውን ሰፖርት ኢንፍራስትራክቸር ንዑ ነቲ ስራሕ ኣሳላጥነት ዘለዎ ቴክኖሎጂካዊ ድጋፍ እውን ንኣብነት ይብላ ኣሎ እዘን ቲቢ ዝበሃላ ዘለዋ ኣብ ቡርኪና ፋሶ ክራሽ ከም ዝወደቓ ኣብ 2023 ከም ዝወደቐት ኣብ ናይጀርያ ድማ ብጌጋ 85 ሲቪላውያን ከም ዝቐተለት ኣብ ኢትዮጵያ ከይብሉ ኢሎ እምበር ኣብ ኢትዮጵያ ጌጋዲ ወላ ደይመደይሉ ብዙሕ ግዜ ሲቪላውያን ዕላማታት ክሃርም ተራእዩ ከም ዘሎ ዝፍለጥ እዩ ናይ ጂኦግራፊካል and environmental challenges ካልእ range constraints እዚ ቲቢ ዝበሃል ዘሎ 300 ኪሎ ሜትር ጥራይ ሬንጅ ዘለዎ is insufficient for vast regions like Ethiopia or the Sahel ስለዚ ብፍላይ ከም በዓል ኢትዮጵያ ሰፋሕቲ ሃገራት ከምኡውን ሳሕል ዝበሃል ሃገራት እዚኦም ገጀፍቲ ሃገራት ክኾኑ ከለዉ 300 ኪሎ ሜትር ጥራይ ሬንጅ እንተለካ ውፅኢታውነት ናቱ ድሩት እዩ ዝኸውን እዮም ዝብሉ ዘለዉ weather terrain and ኩነታት ድማ sandstorms cloud cover and dense forests ፅዑቕ ኣግራብ ዘለዎ ከምኡ ድማ ናይ ደበናታትን ማይን ከምኡ ናይ ህቦብላ ገለ እንተለዎ ኣይሰርሑን እዮም ወይ እውን እቲ ኣድማዕነት ናቶም ኣፀቢቑ እዩ ዝጎድል ከምኡ ድማ flying low to bypass weather increased vulnerability small arms fire ስለዚ እዚ ፀገማት ኣለዎ operational competence matters ነተን ድሮናት ዝቆፃፀረን ዘለዎን ዝመርሐን ዘሎ ድማ ዓብዪ ኣስተዋፅኦ ኣለዎ ይብላ ኣሎ by the way ዓቢ ሰብ ቆፂሩ ኣሎ ገለገለ ዝብል ሓበሬታ ወፂኡ ነይሩ እቶም ናቱ ሰባት ክቆፃፀርዎን ኣይክእሉን እዮም ካብ ዝብል ገምጋም ይመስለኒ effective drones used require skilled operators and robust command systems ስለዚ ብብቅዓት ዝለዓለ ብቅዓት ተዘይብልካ ንኽትቆፃፀረን ውፅኢታውነትን ትሑት እዩ ዝኸውን infrastructure needs forward basis ስለዚ ምስኡ ዝመጣጠን ኢንፍራስትራክቸር ክህልወካ ኣሎ ናይ ፊውል ናይ ኮሚኒኬሽን ማስትስ and maintenance are critical ስለዚ ዝኣክል ኢንፍራስትራክቸር ንዕን ምስአን ተሰንዩ ዝኸይድ ተዘይብልካ ድማ ኣድማዕነት ናተን እናጎደለ ከም ዝኸይድ እዮም ዝነግሩ ዘለዉ limit involving conflict dynamics ከምኡ ድማ እቲ ተፃቦታትን ኣገባባትን እናዓበርትዐ ይኸይድ ዘሎ non-state actors ስለዚ counter drone systems ናይ jamming ኣለዎ sensors protection protected drones control networks ስለዚ እቲ ካልእ ሓይልታት ዝጥቀምሉ ዘለዉ እናማዕበለ ዝኸይድ ዘሎ ድማ ነቲ ኣድማዕነት እናጉደሎ ይኸይድ ከም ዘሎ እዮም ዝነግሩ ዘለዉ ስለዚ እቲ ድሮን ብነፍሱ ዓውደ ኩናት ክቕይር ዝኽእል ገይሮም ዝወስድዎ ነፍሱ ዝኻለ ጉድለት ዘለዎን ድኽመት ዘለዎ ኣረኣያ ምዃኑ እዩ ዝንገር ዘሎ ብወገነ ኤርትራ ድሮናት እትጥቀም ዘላ ኣብ ዝሓለፈ እውን ድሮናት ከም ተቆፃፀረት ገለ ዝብል ብዙሕ ግዜ ኢና ንሰምዕ ብኤርትራ ናይ ድሮን ስግኣት ከም ዘለዋ ዝገልፅ ሓበሬታ ኣይተሰምዐን ብዝያዳ ብወገን ኢትዮጵያ ካብ ዝወፁ ዘሎ ሓበሬታ ንሰምዕ ዘለና ድማ
ምስ ኤርትራ ዘሎ ኣፅዋር ምግምጋም ከቢድዎም ከም ዘሎን ሓደ ካብቲ ዓብ ፍርሒ ናይቶም ጀነራላቱን ካልኦት መኮንናት ናይ ኣብን እውን ኤርትራ እንታይ ዓይነት ኣፅዋር ሒዛ ከም ዘላ ስለዘይ ንፈልጥ ካልእ ድማ ኩሉ ንሕና ዘለና ኤርትራ ንክህልዋ ዘሎ ተኽእሎ ዝለዓለ ምዃኑን ምናልባት ቁፅሪ ብዙሕ ድዩ ውሑድ ድዩ ክትብል ዘለካ እምበር ኩሉ ክህልዋ ከም ዝኽእልን ኣብ ባይታ ዘለዋ ተመክሮ ናይ ሰራዊት ኣብ ግምት ኢኻ ግን ምስ ኤርትራ ክግበር ዝኽእል ፈተና ከቢድ ክኸውን ከም ዝኽእል ነብሶም ነጊርዎም ኣሎ ምክንያቱ ተመክሮ ሰራዊት ናይ ኤርትራ ኣብ ባይታ ስለ ዝፈልጥዎ ናይ ውግን ከምኡ ድማ ኤርትራውያን እኩል ትሩፍ ዕላማ ዘለዎ እዮም ንኩናት ምክንያቱ ናጽነትኩም ልኡላውነትኩም ከምንጥለኩም ኢና ዝብሎም ዘሎ ሓይሊ ንዑ ንምምካት ዝግበር ዘሎ ኤርትራ እኩል ዝኣክል ምክንያት ስለ ዘለዋ ነቲ ኩናት እቲ ንክትብድሆ ካልዩ ከም ካልእ ዝብልዎ ዘለዉ ድማ ናይ ግብፂ ፋክተር ድማ ይሕውሱ ገብተዋል ሱዳን ውስጥ ገብተው የተዋጉ ነው ኤርፎርሳቸው እዚያ ገብተዋል የኃይልም ይኖራቸው ይችላል ደግሞ ከሱዳን ይልቅ ዋና የሚያሳስባቸው ይህ አባይና ቀይ ባህር አለ ስለዚህ እነሱ አይሳትፉም ብሎ ማሰብ እንግዲህ ያሸንፋሉ የሚል እምነት የለኝም ያሸንፉናል የሚል እምነት የለኝም ምክንያቱም ከታሪካው ሂደቱ ጠቅላላ ሳይው አሸንፈውን ማያውቁም አያሸንፉም ግን ጥፋት ይመጣል ጥፋት ግን ሊያስከትሉ ይችላሉ ስለዚህ ይሄ የኃይል መፈርጠሙ ጉዳይ ሳይው ይሄን የጂኦፖለቲካ ሁኔታ ሁሉ አነጻጽሮ ማየት ያለበት ሲሆን ነው በአገር ውስጥም በቂ የድርድር እንቅስቃሴ መደረግ አለበት ያው ስትደራደር መስጠትና መቀበል የሚባል ነገር አለ እንደራደር ለትንሽ ለትንሹም ኃይል ቢሆን ሕጂ እንታዮም ዝብሉ ዘለው ኩሎም እቶም ፀረ ኤርትራ ዝኾኑ ነቲ ነገራት ናብ ኤርትራ ኣፀጊዕካ ምኽሳስ ከም ንቡር ተርእዮ እንዲ ኮይኑ ዘሎ እዚ ዝብል ዘሎ እቲ መብዛሕቶም ኢትዮጵያውያን ንኤርትራ ዝፀልኡ ወይ እውን ንዓቢ ክሕጉሱ ዝፍትኑ ዝበፅሕዋ ዘሎ መደምደምታ ግብፂ ኣብዚ ኩናት እዚ ኢድ ክህልዋ ከም ዝኽእል ስለዚ ግብፂ ኣብቲ ቦታቲ እናቐረበት ትመፅእ ከም ዘላ ኣብ ሱዳን ድሮ ብዙሕ ተሳትፎ ኣለዋ ይብሉ ኣለው ኣብ ልዕሊኡ ድማ ንኣብነት ናይ ግብፂ ፎሬን ሚኒስተር ባድር አብድላቲ ናበይ ኣትዩሎ እዩ ዝበሃል ዘሎ ናብ ካርቱም ኣትዩሎ ናብ ሱዳን ምስ መራሕቲ ናይ ሱዳን ናብ ፖርት ሱዳን ኣትዩ ምስ መራሕቲ ናይ ሱዳን ይራኸብ ከም ዘሎ እዩ ዝንገር ዘሎ ነዛ ቪድዮ ኣብ ንገብረሉ ዘለና ግዜ ስለዚ ግብፂ ኣብዚ ጉዳይ እዚ ስቂላ ረኣይት ከም ዘይኮነት ብተደጋጋሚ ኣብቲ ዞባ ዝግበር ዘሎ ብዙሕ ነገር ክትገብር ትኽእል ናብ ኤርትራ መፅያ ድማ ንኤርትራ ብዙሕ ሓገዝ ክትገብረላ ከም ትኽእል ድሮ ንሳቶም ብዙሕ ግዜ ዝዛረብዎ ዘሎ እዩ እቲ ሪዝን ድማ ቅቡል እዩ justification ወይ እውን ከምኡ ዘብሎም ዘሎ ምክንያት ማንም ሰብ ክርድኦ ዝኽእል እዩ ግብፂ ኣብዚ ጉዳይ እዚ ኣብ ጎኒ ኤርትራ ተሰሊፋ ንኤርትራ ንክትሕግዝ ዘለዋ ራሽናል ይብልዎ ወይ እውን ስነ መጎት ቅቡል ነገር እዩ ምክንያቱ ንዓታቶም ኢትዮጵያ ታዛዕብየት ስጋእት እያ ቀይ ባህሪ ድማ እቲ እንኮ ሌቨሬጅ ዘለዎም እዩ ንኢትዮጵያ ንሳቶም ብኒል እንድሕር ኢሎምና ንሕና ብባሕሪ ከነሰንብዶም ንኽእል ንግዲ ናብ ኤውሮጳ ዝኸድዎ ከነዓፁ ንኽእል ገለገለ እዮም ዝብሉ ግብፂ ከም ፕላን ቢ ማለት እዩ ስለዚ ኣብ ቀይ ባህሪ ትገብሮ ናይ ኢትዮጵያ ቅማሬ ንግብፂ ዓብ ስጋት ስለ ዘለዎም ንኤርትራ ኣዝያ ፅቡቅ ገይረ ክገልፃ ግብፂ ንኤርትራ ሕግብግብ ክትብለላ ከም ትኽእል ጥራይ ክትፈልጥ ኣለኩም ግብፂ ንኤርትራ ሕግብግብ እያ ትብለላ ስለምንታይ ከም ዝብለኩም ዘለኹ ሕጂ ከምዚ ንክነጋንን ከይመስለኩም ሓደ መንግስቲ ኤርትራ ቀባፅ መንግስቲ ምዃኑ ይፈልጥ እዮም ክጠቅመያ እዚያ መንግስቲ ኤርትራ ፍፁም ዝዓጦ ዘይብሉ ዓጋቱ ዘይብሉ መንግስቲ ምዃኑ ይፈልጥ እዮም ካበይ ገይሮም ፈሊጦም ምስ ኣሜሪካ ገጢሙ ዝነበረ ኣሜሪካ ብእገዳን ብዕፅዋን ረጂም ቼንጅን ፈቲኑ ምዃን ኣብይዎ ዝገደፎ መንግስቲ ኤርትራ ጥራይ ኣብ ቀርኒ ኣፍሪካ ዘሎ ይኹን ኣብ ካልእ ዓለም ዝደለየ ዘፍርስ መንግስቲ ኣሜሪካ እዩ ኣብ ኤርትራ ዘሎ ግን ንኣሜሪካ ብመሰረቱ ኪድ ባዕልኩም ትፈልጡ ኢሉ ደው ኢሉ ዝተረፈ መንግስቲ ንሱ እዩ ስለዚ ኣሜሪካ ደየፍርህቶ ንሕና ከነፍርህ ንኽእል ኢና ዝብል ገምጋም ኣሎ ካልኣይ ኤርትራ ብዘረባን ብማዕርነት ሪኢካ ምስ ኤርትራ ተደይኮይኑ ንኤርትራ ፀቒትካ ንኤርትራ ማኒፕሌት ጌርካ ዘዋፅእ ከም ዘይኮነ ኢማራት ህያው ኣብነት ኣላቶም ቀጠር ህያው ኣብነት ኣላቶም ኩላቶም ሃገራት ዓረብ መዓት ገንዘብ ኣለና ኢሎም ዝጀሃሩ ኣብ ኤርትራ መፅኦም ድሌቶም ክገብሩ ከም ዘይክእሉ ፅቡቅ ገይሮም ይፈልጡ እዮም ኢትዮጵያ ብምሉእ እቲ ዞባ ድማ እዚ ሰንዓ ፎርም ተባሂሉ ክግበር ከሎ ንኤርትራ ክስዕራ ዝኽኣለ ከም ዘየለ ይፈልጡ እዮም ስለዚ ግብፂ ንኤርትራ ብላዕሊ ኮይኖም ከምዚ ኤርትራ መጋበርያ ናይ ግብፂ ኖ ግብፂ ንኤርትራ ዘለዋ ጠማምታ ኤርትራ ኣዝያ ኣገዳሲት ሃገር እያ ኤርትራ ድማ ኣፈራሪካ ሸብዳዕዳዕ ኢልካ ትመልኩ ሃገር ኣይኮነን እንታይ ዳ ኣኽቢርካ ፅቡቅ ጌርካ ክትሕዞ ዘለካ ሃገር እዮም ዝብሉ ዳትዋይ እቲ ናይ ኣቀባብላ ናይ ኤርትራ ፕሬዚደንት ኢሳያስ ዝገብርዎ ሰላምታ ገለመለ ክትሪኦ ከለካ ሳክት ከም ስሉጥ ኣይኮነን ኤርትራ ቀይሕ ካርዲ ክቦም ድሕር ደልዩ ገለ ነገር መስመር ተሰጊሮም ቀይሕ ካርዲ ክቦም ዝኽእል መንግስቲ ምዃኑ ይፈልጡ እዮም ኣብይ ኣሕመድ እኮ ትማልምሱ ነይሩ እዩ
ንአብይ ኣሕመድ ቀይሕ ካርድ ዝሃበ መንግስቲ እውን ስለ ዝኾነ ስለዚ ግብፂ ንኤርትራ ብጥንቃቐ ክትሪኣ ክብል ከለኹም ንዑ ዘመላኽት ኣሎ ግብፂ ንባዕሉ ቀይሕ ካርድ ክብ ዝኽእል መንግስቲ ይኮነ ኣሜሪካ ከም ድሌት ማኒፑሌት ገብሮ ይኽእል እስራኤል ይፃወተሉ ኢማራት ይፃወተሉ ገለመለክ ቱ ሰም ኤክስተንት ፕሬሽር ኣለዎ ስለዚ ንሳቶም ቀይሕ ካርድ ከርእዩ ኩሉን እዮም ኣብ ኤርትራ ዘሎ መንግስቲ ግን ጣጣማ ዓንዱ ይፈልጡ እዮም ገለ እንድሕር ገይሮም ቀይሕ ካርድ ሂቦም በይኑ ክቕፅል ዝኽእል መንግስቲ ምዃኑ ይፈልጡ እዮም ስለዚ ምስ ኤርትራ ብጥንቃቐ ክኸዱ ከም ዝደልዩ ሸብዳዕዳ ኣብ ውሽጣዊ ፖለቲካ ክገብሩ ከም ዘይክእሉ ካብዚ ኢና ንግምት ምናልባት ካብ ናተይ ዝፍለጥ ርእይቶ ክህልወኩም ይኽእልኸውን እዩ ግን ናተይ ገምጋም ኤርትራ ኣብዚ ኩነታት እዚ ነብሳ ዝኻለት ሃገር ምዃኑ ሕጂ እንታይ እዮም ዝብሉ ዘሎ ኣብዚ drones are not game changers sorry ካልእ ኣርቲክል ነይራ ግን ተጋጊዮም ኣብዚ እዮም ኣለው ምሳሓዊ ሰማ መስለኒ ኣብዚ ሓንቲ ፅሕፍቲ ወፂያት ዝነበረት Egypt's Nile obsession unmasked Abdullah's strategy stability ግብፂ ናብ ቀርኒ ኣፍሪካ ርቃትን ሰላምን ከምፅእ ትብሎ ዘላ ብጌጋዩ ምክንያቱ ናብ ንኢትዮጵያ ንምቕርቃር ንኢትዮጵያ ንምድኻም እያ ትመፅእ ዘላ ይብሉ ኣለዉ ገስወት ናብ ኤርትራ ክትመፅእ ይፅበይዋ ነይሮም እሶም ሳቶም ግን ብካልእ መንገዲ መፅኦም ኣለዉ ሕጂ ኸ ኣይሓልፈሎም ንዚኦም ጅቡቲ የወደብ መሬት አገኘች። ካይሮ በጅቡቲ ወደብ ልትገነባ ነው። ግብጽ ባልታሰበ አቅጣጫ ባልታሰበ ፕሮጀክት ወደ አፍሪካ ቀንድ መጣለች። በኢትዮጵያ ጎረቤትና ሀገሪቷ 90% ወጪ ንግድን በምታሳልጠው ጅቡቲ አዲስ ፕሮጀክት ላይ እጇን አስገብታለች። ካይሮ ጅቡቲ በምትገነባው የወደብ ፕሮጀክት ላይ ነው ከሰሞኑ የተገኘችው። ግብጽ የምትሳተፍበት ወደብ አዲስ ሲሆን የሎጂስቲክ ተቋም አብሮ የሚገነባ ይሆናል። የኢትዮጵያ የውጭ ገቢና ወጪ ንግድን ገበያ ላይ ተመሰረተው ይሄ የወደብ ግንባታ በግብጽ እጅ መደረጉ ግርምት ፈጥሯል። ካይሮ በቀጠናው ተጽዕኖ ለመፍጠር የምታደርገው አንዱ መንገድ መሆኑን የታየው የወደቡ ግንባታ ስምምነት በቀጣይ የግብጽ የውጭ ጉዳይ ምክትል ፕሬዝዳንት በተገኙበት የሚከወን መሆኑን ከጅቡቲ መረጃው ተሰምቷል። ፕሮጀክቱ በቀጥታ ኢትዮጵያን የሚመለከት ሲሆን ስራውን ወደ መሬት የማውረድ ትብብሩ ግብጽና ጅቡቲ ሶሪ ኦኬ ሕጂ ኣብዚ ሓለፈ እንታይ ሪና ነርና እዚኦም ሰባት እዚኣቶም ንዘለዎም ዕድላ ስለ ዘይጥቀሙ ዘለዉ ዝገደደ ፀገም ክመፅኦም ኢልና ነርና ውፅኢት ናቱ ድማ ግብፂ ምስ ጅቡቲ ወደብ ንኽትረክብ መሬት ንኽትረክብ ተሰማሚዖም ከም ዘለዉ ናይ ኢትዮጵያ ሚድያ ይዛረብ ዘሎ ግን ኣካል እውን ወፂኡ ነይሩ ምንታን ብቋንቋም ክኸውን ከሎ ትመርዲ ናቶም ደስ ስለ ዝብለኒ እየ ደምፃልኩም ዘለዉ ስለዚ ግብፂ ምስ ብተደጋጋሚ ምስ ጅቡቲ ዓበይቲ ዲልስ እናገበረት ትኸይድ ኣላ ውፅኢት እቲ ቀንዲ ምክንያት ዝኸውን ዘሎ ድማ ኢትዮጵያ ኣብቲ ውሽጣዊ ዳይናሚክስ ናይ ጅቡቲ ብመልክዕ ናይ ህዝቢ ተራ ክፃወት ክትፍትን ከም ትኽእል ወይ እውን ትፍትን ከም ዘላ ጥርጠራ ስለ ዘሎ ግብፂ ጅቡቲ እንታይ እዮም ዝገብሩ ዘለዉ ቀዳማይ ንኢትዮጵያ ካውንተር ክትገብር እንድሕር ኮንካ ቀንዲ ፀላኢ ናይ ኢትዮጵያ ኢኻ ትደሊ እዮም ዝብሉ መን ይስኸ ግብፂ ስለዚ እቲ ኤርትራ ትገብሮ ዘላ ግን ኤርትራ ብወቅዒ በይዝ እናሃበት ገለ ዘይኮነ ምክንያቱ ኤርትራ ኣብ ነፍሳ ትተኣማመን ሃገር ስለ ዝኾነት ጅቡቲ ግን ኣብ ነፍሳ ትተኣማመን ሃገር ኣይኮነትን እዚ ኩሉ ግዜ ፍርህ ናይ ኢትዮጵያ ኣለዎም እዚኦም ሰባት እዚኣቶም ክውሕጡና ዝኽእሉ እዮም ዝብል ፍርህ ስለ ዘለዎም እቲ ኣሜሪካን ፈረንሳን ኣብኡ ዘሎ ድማ ድዋጆክ ወይ ክልተ ገይም ክፃወት ስለ ዝኽእል ግብፂ ግን ንጅቡቲ ሒዛ ገይም ክትፃወት ከም ዘይትኽእል ምስ ኢትዮጵያ ይፈልጡ እዮም ስለዚ ንጅቡቲ መጀመርያ ንስዑድያ ምክንያቱ ስዑድያ ንኢማራት ካውንተር ንምግባር ኢማራት ኣብ ልዕሊኦም ብዙሕ ድራማታት ይህንድስ ከም ዘሎ ስለ ዝፈልጡ ንኢማራት ክትክልክል ተኮይንካ ስዑድያ ክትእትሉላካ ኢሎም ንስዑድያ እቲ ወደብ ናቶም ታጁራ ን30 ዓመት ሊዝ ሂቦሞም ድሕሪኡ ድማ ንኢትዮጵያ ክትምክት ተኮይንካ እውን ጠጠው ከተብል ተኮይንካ ድማ ንግብፂ ኢኻ ክተምፅእ ኣለካ ኢሎም ናይ ፀዓት ካብ ኢትዮጵያ ዝወዝዎ ዝነበሩ ካብ ግብፂ ክንወዘ ኢና ኢሎም ናይ ፀዓት ገይሮም ሕጂ ድማ ወደብ ናቶም ሓደ ቦታ ንግብፂ ኣብቲ ቦታ ተኣትያ ንክትሰርሕ ንኢትዮጵያ ድማ ፅቡቅ ጌራ ንክትስልያ ኩሉ ሓበሬታ ናታ ስልያ ንክትገብሮ ከኽእላ ዝኽእል ቦታ ሂቦማ ከም ዘለዉ ኢና ንርኢ ዘለና ንኢትዮጵያ ድማ እዚ መርዲ እዩ ንዓቢ ንመርዲ እዩ ግን ዓቢ ኣብዚ እዋን እዚ ምስ ጅቡቲ ፅቡቅ ከም ዘየለ ገለገለ ኣፅዋር ናቱ ብበርበራ ወይ ብሶማሊላንድ ገይሩ እዩ እቲ ከም ዘሎ ዝገልፅ ሓበሬታ እውን ኣሎ ስለዚ እቲ ኩነታት ንሪኦ ዘለና ኣብ ቀርኒ ኣፍሪካ መመሊሱ እናተፀልአ ኩላቶም ሓይልታት ድማ ኣንፃሩ እናኸዱ እናሃረምዎ ዝኸዱ ዘለዉ እዩ ብዝኾነ ንሪኦ ዘለና ኩነታት ኣዝዩ ኣገዳሲ እዩ ምናልባት ኣነ ሓንቲ ክልተ ሓበሬታታት ክበኩም እያ ኣብዚ መጀመርያ ንዕንደራ ናይ ኣቢ ሓንቲ ፅብቕቲ መልሲ ዝሃበቶ ለንቀነ ኣምባሳደር ሶፊያ ተስፋ ማርያም እያ ሶፊያ ተስፋ ማርያም is an excellent writer ናይ ብሓቂ ንፍዕትን ብልፅትን ፀሓፊ ዲፕሎማት ራድዮ ኮነሲ ፀሓፊት እያ ኩሉ ሰብ ኣይኮነን ፀሓፋይ ዝኾን ፖለቲከኛ ስለ ዝኾንካ ፀሓፊ ማለት ኣይኮነ I mean she can simply write ብዘይ ፀገም ፅቡቅ ዝኾነ መፅሓፍ ክትፅሕፍ ትኽእል እያ and I hope ንታሪክ ኤርትራ ከምቶም ኣገደሲ ሰባት ብፍላይ ከም ዲፕሎማት ናይ ኤርትራ ኣብ ዓብ ፅላ ስለ ዘላ መፅሓፍ ክትፅሕፍ እውን ተስፋ ንገብር እዚ ኣብዚ ንኣቢ ኣብ ፓርላማ ዝተዛረቦ ብፍላይ ድማ ናይ ፊዚክስ መምህር ብላብላ ብዝብል ሓደ
ኣፍ ደገ ባሕሪ የብልና ክትበሃል ከለና ኣይሰማዕናን ዝብል ንኻልእ ዕላማ ዝተወስደ ዛንታ ሰሪቑ ከም ናቱ ዛንታ ገይሩ ብዛዕባ ኣፍ ደገ ባሕሪ ብፍላይ ናብ ዓሰብን ናብ ኤርትራን ዘተኮረ ፕሮፓጋንዳ ወይ ከዓ ሃዲድ ዝገበሮ ሓደ ብሓደ ክሳዕ ክንደይ ዕሸል ምዃኑን እቲ መፅሓፍ እቲ ነታ ዛንታ ዝኾነ ሰብ ከም ዝፈል ብዙሕ ሰብ ከም ዝፈልጣን ኣብዘይ ዕላማን ኣብዘይ ግባእ ቦታን ተጠቒሙ ጥራይ ዘይኮነሲ ንኣንፃራዊ ዕላማ ክትጥቀመሉ ዝመረፀ ሕማቕ መራሒ እናበለት እያ ትገልፆ ነታ ፅሕፍቲ ከድኩም ራይዋ ዝያዳ ነቲ ፅሑፍ ናታ ፕሊስ ፈሎው ግበሩ ኣብ ኤክስ ሶፊያ ተስፋ ማርያም ኢልኩም ናታ ፅሑፍ ድማ ሼር ምግባር ናይ ነፍሲ ወከፍና ሓላፍነት ይኸውን ስለዚ ኩሉ እቲ ኣገባብ ናቱ ኣብይ ኣሕመድ ናይ ድራማ ንጉስ ምዃኑ ድራማ ክገብር እምበር ኣብ ድራማ ድዩ ዘሎ ኣብ ሪያሊቲ ንክትፈልጦ ከቢድ ምዃኑ እያ ትነግር ዘላ ብሓፈሻ ነዛ ዳንሲክ ስቶሪ ትበሃል ናይ ሓደ መምህር ናይ ስታቲስቲክስ እያ ነራ ንሱ ፊዚክስ ኢልዋ ነቲ ድራማ ክጥዕመሉ ኢሉ ይመስለኒ ብሓፈሻ ኣፍ ደገ ባሕሪ ንዑ ንኸመልክት ኢልዩ ኣፍ ደገ ባሕሪ የብልኩምን ክብሉና ከለውስ ኣይሰማዕናን ከምቲ ሓደ ተምሃራይ መምህር ትእዛዝ ክህብ ከሎ ዘን ሕቶታት እዚኣተን ተፈቲሐን ኣይፈልጣን እየን ንዝብል ትእዛዝ ከይሰምዐ ተንበርኪኹ ስለ ዝነበረ ደገ ውሽጣት እዩ ነተን ሕቶታት ፅሒፉ ከይዱ ሓንቲ ካብኣተን ክምልስ ዝኻለ እተን ሕቶታት ግን ማንም ሰብ ክፈትሐ ዘይክእላ ሕቶታት ተባሂለን እየን እምበር ንክፈትሕዎን ኢሎም ኣይኮኑን ተዋሂቦሞም ነይሮም ስለዚ እቲ ንሕና እውን ከምኡ ክንበሃል ከለና ስለዘይ ሰማዕና ነቲ ወሪድና ዘሎ ናይ ዓለም ለኻዊ ሕጊ ንልኡላውነት ናይ ኤርትራ ግዛእታዊ ሓድነት ናይ ኤርትራ ኣይሰማዕናን ብምባል ከይደ ወራር ክገብር እየ ውግእ ክጅምር እየ ዕግርግር ክገብር እየ ብምባል ኣሽካዕላል ብዝመልኦ ሓደገኛ ዘረባ ዝተዛረበ ናይ ብሓቂ ንሰናይ ጉርብትና ዝምድናን ንጉርብትናን ክርብሽ ዝኽእል መራሒ ብምባል ብትክክል ብኤክሰለንት ዝኾነ ቋንቋ ገይራ ቻለንጅ ገይራ ተላ ብዙሓት ኢትዮጵያውያን ድማ ናይ ብሓቂ ሓፊርና በዚ ሰብ እዚ ኢሎም ነቲ ናታ ሓሳብ ድማ ዓብይ ኣድናቆት ክብወር ኣለኹ ናይ ብሓቂ ኣገዳሲ ኩነታት ኢና ንርኢ ዘለና እዚ ዝብለኩም ዘለኹ ድማ እንታይ እዩ ንኣብይ ኣሕመድ ግብረ መልሲ ምሃብ ገለገለ ሰብ ኣሎ ካብ ኣብይ ኣሕመድ ንላዕሊ እኳ መራሒ የብላን ኢትዮጵያ እኮ ኣብ ትሕቲ በዚ ሰብ እዚ እያ ትመሓደር ዘላ እዚ መራሒ እዚ ድማ ኣብ ታሪክ ናይ ኢትዮጵያ ኖቤል ፕራይስ ዝወሰደ መራሒ እዩ ኣብ ልዕሊ ምዕራባውያን ሃገራት ድማ ክሳብ ሕጂ ገለገሊኦም እውን ክብሪ ኣለዎም ኣብ ልዕሊኡ ዳርጋ 7 ዓመት ካብ ኩናት ጠጠው ዘይበለ መራሒ ክሳብ ሕጂ ኖቤል ፕራይስ ከማምለሶ ዘይበልዎ እዩ ኣይኤምኤፍን ወርልድ ባንክን ዝድግፎ ዘሎ እዩ ስለዚ ናይ ብሓቂ ነዚ ቻለንጅ ምግባር ብፍላይ ድማ ከም ተራ ሰብ ኮንካ ኣንፃሩ ስለ ዝፀሓፍካ እኳ ብዙሕ ኣስተዋፅኦ የለን ግን ፖለቲከኛታት ዓበይቲ ዲፕሎማት ከም በዓል ሶፊያ ተስፋ ማርያም ዝፅሕፍዎ ዘለው ዓብይ ኣስተዋፅኦ እዩ ዘሎ ነቲ ፐርሰፕሽን ናይ ሰባት ንምቕያር ፐርሰፕሽን ናይ ካልኦት ፖለቲከኛታት ናታ ብፍላይ ኣብ ዩኤን ደረጃ ዘላ ስለ ዝኾነት መሓዙታ ካልኦት ብዛዕባ እዚ መራሒ እዚ ዘሎ መርገፂ ክርእዩ ከለዉ እውን ምናልባት ደጊሞም ንክሓስቡ ብፍላይ እታ ኣፀሓሓፋ ኣብዚ ዘላ ንዕኡ ፐርሰናል ከይነቐፈት ነታ መበገሲ ሓሳብን ኣጠቓቕማናቱን ንዓለም ለኻዊ ሕጊ ምፍራስን ኤርትራ ከምዚ ክትገብር እያ ዝኾነ ከምኡ የለን ከመይ ገይራ ንኤርትራውን ናይ ጠቕሳን እያ ንብሙሉእ እቲ ዞባ ከም ዝርብሽ ገይራ እያ ፅቡቅ ገይራ ውሪዳታ ስለዚ ብቅዓት ናይ ዲፕሎማሲን ዲፕሎማስያዊ ቋንቋን ነዚ ይመስል ዲፕሎማሲ ማለት እንታይ ይብል ሓደ ፕሮፌሰር ማሕቡባኒ ዝበሃል ሓደ ዓብይ ዲፕሎማት ናይ ሲንጋፖር እንታይ ይብል ቶፕ ዲፕሎማት ዝበሃል ሲ ናብ ጥፍኣትካ ዝመርሕ ዘረባ እናተዘረበካ ኣዘራርባናቱ ፅቡቅ ስለ ዝኾነ ዝምርቐካ ዘሎ ኮይኑ ክስማዓካ ከሎ ኢሉ እናተፃረፍካ ሕማቅ ቃላት እናተጠቀምካ ይኮነ ዲፕሎማሲ ማለት ነቲ ትዛረቦ ዘለካ ብጥዑም ቃላት ጌርካ ግን ናብ ገሃርነብ ዝወስዶ ውሳኔ ኢኻ ትነግሮ ዘለካ ኢሉ ስለዚ ኩሉ ግዜ ኣጠቃቅማ ናይ ቃላት ኣብ ዲፕሎማሲ ልዑል ኣገዳስነት ኣለዎ እናበለ እዩ ዝገልፅ ሕጂ ናብቲ ዓበይቲ ካልኦት ዜናታት ስግር ክንብል ኢና The bigger they are, the harder they fall. Just ask the BBC, the self-proclaimed gold standard of journalism, the flag bearer of neutrality. If you ask the BBC, they don't even know what bias means. That's how uncorrupted they are. Or so they claimed. Recently, an unprecedented scandal hit the BBC. A scandal that has claimed its top bosses. A scandal that has forced them to admit bias and apologize. Let's start from the top. Last week, The Telegraph published a report. It contained claims made by the BBC's former advisor, a man named Michael Prescott. Prescott's criticism revolved around one incident, an episode on Donald Trump. It covered his controversial speech from January 2021, the one... መጀመርያ ኣብዚ ክርዳእና ዘሎ እዚ ፀብፃብ እዚ ወይ እዚ ግዜ እዚ ብኩሉ መንገዲ ንኤርትራ ዝምችእ ኩነታት ይፍጠር ኣሎ ክንብል ከለና ካብ ዜሮ ተበጊስና ኣይኮናን ቢቢሲ ዝበሃል ሓደ ካብቶም ሜይንስትሪም ሚድያ ዝበሃሉ
بفلاي كبريطانيا زبقس ميديا قد مخلون لعلو خلون صار إيرترايو نيرترا نمطفا إذا بريطانيا تبهال كابت أنت تكمت مسرحت يا ميديا ناتا ما كل زين إيرترا حلقة كفتر زفتن سليانات حلقة كفتر زفتن كل عينات متتتاون إيرترا نمدخام قدام النبض سلف هاجر طلب بريطانيا زبالي بي سي دما قبل عليه إيرترا زقبر زنبرة ما استا قدار كبلهم قبل عليه دونالد ترامب زفتنوا حدقنيا فتنه تبارع متيو نتوم قبل على زنبر مانجمنت كابس روحهم كم زنصلو اتتكال دما زنبرو اخبر كبري ويون زنبرو تقبلنا كم زون قلقل كوينلو نسو دما نورمال جيجا زي كونه حدقنيا دايما دايل كابوليتيكان متمزاز استقبر فتنا تقاهيدو تراي دي كونسي مواردو كوينلو مالتي سلازي اتو مينستريم ميديا نيرترا نخطفز سرحو زنبرو بخالوت حيلتات نعتاتهم دونالد ترامب لما قدامي نعتاتهم نخطف نزمين ستريم ميديا قدامي يسألعينات مني دونالد ترامب أبير له بعد الفويس اوف أمريكا كالوت كل ميدياتات أنصار إيرترا كل جديد زارب زنبرو أمريكا ناتا ميدياتات باجت تطوابيلو تي US A دبال تطو مزبلة بوغير تطويلو نما لا سبزا ستوريزيا BBC أب أسرع من رجع استخايده دونالد ترامب مستسعر مالت ببايدن أي تسعر كون يزبل نيرسو سلازي أبتو وانتي دقفتناتو جانوري 6 زبلوه أب إسرع ديو قال ناتو دقفتنا أبتنا بارلماناتهم ناي كونغرس اللو بوتا أبو بمخاد أجر قرفت إيراميرو مزخا ني دونالد ترامب حدا أبي قبني زتبايلو كندي كارتتريو يعلو كل دما كاب بانكتات كم سقوق أب هيوتي يخون أب دقفتو بزحت أسيرهم كسافجي تأسروا له التستوري تجن منت أمازيزا أكم درجات صعيبة بفلاي دما دونالد ترامب زي بلو نجار كم زبالة جيرهم كلهم تم ميدياتات تقابلهم نعود تغلالا كم زنس ألزقبر يوم نيرهم guess what نسو انت يوم حسيبهم نيرهم بوجي يرزق الله في مسيل ومنيرهم وديات دما أي تخالن 4 عامات تصبيو بس قبل التنا تعويتو بريزيدنت أمريكا خوين ماتي مرد تراجع يكونن بقصد ما بيت فردي نسو زفتوه أبكال بوتاتات نسو زفتوه مزجبرة نعوز السماع مزجبرة نعرف عرض كونتات تباهيلو انتي ترغيب بالله هاي بحق زجرم كونتاتنا نرجع this is a very very fundamental story زي أجد داسي معناته مين ستريم ميديا accountability حتى النت بالينا برومن كم دليتهم بأفريقيا كم دليتهم زي عند روزنا برمرحتهم ميديا تاتيو لما جمريا هذا عبا حدقة قد إمام الله سلمتاي التعب كالو زلمدوه أب أمريكا بفلا يدمع دونالد ترامب سلز قبروا تمليش دونالد ترامب أينيتي أتاقندي نسوم زقبروا أبزي على حجي قال بغالام تيوم مالو أينيتي زربات أمزي زوم جيروم نغد فلت من تان مالتيو أبزي أنا مالسج BBC team cut the clip in a peculiar way. See if you can spot it. We're going to walk down and I'll be there with you and we fight. نزا زربا كمي جرم دخل لو ما أمازي زوم أو يمالو كم زي أي بلن نسو جن نزيا كابستفر عليه زرباناتو حويسهم نتكوينات نتأجرجر بعلو كم زمر حجرهم نهزبي نجيرهم نسو جن تايل تزاري بني يرقص معاهم ليش تيملي سقس معكم زيا this is evidence and we fight like hell. We're going to walk down and I'll be there with you. We're going to walk down anyone you want, but I think right here we're going to walk down to the Capitol and we're going to cheer on our brave senators and congressmen and women, and we're probably not going to be cheering so much for some of them. Two problems there. First, that BBC clip is a mix. It stitches two different remarks together, remarks that came almost 1 hour apart. That's the first problem. Secondly, it omitted an important part, the part where Trump asked his supporters to be peaceful. The Telegraph report claims that this was done on purpose. Exactly. ስለዚህ ከምዛ ድራናያ ንሳቶም دايما دايلهم نزن كلتا فيديوهات كم تريبون زلهم اتحنت على شدشته زرقحوا عبد السيم التين تغيرن كلتين نتا نسو بسلام او منجدي اغرغر كي جبرنا كيف رسنا نتوم دغفتنا زخون ابلاتنا كونغرس هالو كنبلمنا نتوم زصلونا دما هالو اين بلومنا زعينتو كنباسينا دم كنفاسسنا هاجر كنعنونا ايبلن ساتوم جن نابو مارش كنجبرنا and we will fight كنباسينا كنጨፋጨፊና ዝብል ካብ ካል ዝበሎ አትዮም ልክ ነቲ ኢንሳይት በኸምዚ ድማ ሬድዮ ሩዋንዳ ወይ ወን እግርግር በኸምዚ ዝመጽ ስለዚ እዛ ዝገበርዋ ድማ ይሕርክንደይ አረኻኺባ መጽያቶም ማለት እዩ መብዛሕቲ ግዜ ከምዚ ዓይነት ሓደጋ ኣብ ልዕሊ ኣፍሪካ
أشحاسة تقتلهم أب رواندا كو راديو رواندا زبهال أبو تزعوتك سافجي كو تحتاتنا أي قاتم كم دليتهم سبات بالعهم ميديا تمازيزهم شجر فتيرهم زحتهم سبعين برا بت هذا معلتي كم تري وزلهم لحد حيا اليوم يوم دماتهم ما راح تنيرهم مالتي. Then yesterday night came the big announcement. Two bosses at the BBC stepped down, Director General Tim Davie and CEO of News Deborah Turnus. Both of them resigned yesterday night. They took responsibility for the edited clip. At the same time, they rejected any systemic bias. I would like to say it has been a privilege of my career to serve as the CEO of BBC News and to work with our brilliant team of journalists. I stepped down over the weekend because the buck stopped with me. But I'd like to make one thing very clear. BBC News is not institutionally biased. That's what. ስለዚህ ولا حجون كاب سلطانه وريدهم كله BBC أدلو زي بلو زي شراوي حبريتا زي بيو بمبال كزاربيهم زفتنو تخالع عالم جنكم عينات مرداتها بلو من هنداويان بفلاها على BBC قبل الميديا أنا يوكي عبس لزلهم كم بحدش ولا ونبي يوكي بزح تسأل عن نتيجة لهم تبي BBC أبزوان زي بفلا أبغزي كوفيد يكون أبغزي زنا يوكرين وكوينات أبكويناتنا إسرائيل أب غزة استجبره كل ريناينا هلكيتنا تفصم خلو زتاكو عزنا برون إسرائيل مثلا نفس عمك الخلال لو أنا بلودي شفنو لازم بريم سلازي أمودات هذا خندي حتى تنت متيو تكون تقدم مع نزي مثل مع بيت بوسات تتأريزو مع لو سوق رايقنا يكون تأماننا ناتو نايت ميديا مينستريم ميديا بعبيو مريت زبيت الله بزلو كمزة عينت كساب بوليتيكا ناي حجر ناب عجر جركت وازغلنا أمريكا زي نا جانوري 6 بحال دارجا سيفل وورك نخد كيت قرب زتعرفك زينير ماني خوهم جيرو زي قاط أمانجر ميديا عبتها جيرو نخلتيو أمن حتحدو كم زبالة عز جبري سلازي ناي كوينات ما بقيس كم زخانة يزن جرزلو قبل اليوم سبعتون بزح كستات كمتيو دونالد ترامب ما بقولكو كسب $1 بليون نتبي بيسك خاصة مزغل زقلت حبريتهم ريال لهم very interesting نغطن يتكون تازلوجن كميلو ناتشنا خري خيط كم زلو بفلا يتيو كيز بحال لابراش زجبر هذا ما اسمه. Security Service, the FSB, announced it had foiled a plot by Ukrainian and British intelligence operatives to tempt Russian pilots into stealing a MiG-31 fighter jet armed with a Kinjal hypersonic missile. According to state media reports, the operation involved offering a Russian pilot $3 million to fly the aircraft toward a NATO airbase in Constanta, Romania, where it could have been intercepted by air defenses. The FSB described the plan as a large-scale provocation service. انتينا نسمى زلنا أبزي ناي سلايا ناي يوكرين بس ناي يوكي سلايا MI6 كوينهم بحده نحادك بايلوت ناي راشا $3 مليون كنبا كاينا ويورو كنبا كاينا باسبورت كم دليت كان هو تاخن حق زكاينا انتي قبري لما حنت كابتن جيتات هايبرسونيك ميسايلز تسكمت حسكايا تبقس نابي مسا ناب رومانيا اب ناي بيز ناي نيتو حسكايا مسا إلومو انتي مالتي زي اتكهبي بلوي اللو نقرب كوي نزانا فاريت زي حسكايا مسيخة ابتنا نيتو مدقع تقبر شعو اتير ديفنس نيتو ككلا خلايو جن انتي كونيو راشا بيز نيتو حريمة تبايلو كوينات سالساي كوينات عالم نخجمر امين كند من تاي رسح امر لهم كند من تاي تنقل لهم دقرمي إذا بايلوت $3 مليون وسيلة بهيوتو خيط نزانا قرزي عند دفت ما نيرو راشا مدقع تابع النيتو فتسي ما تبايلو اب يوكرين سلا دسعر زلو عبو كينات ناي نيتو مسراشا غيركا نتو كينات نفس ساي كينات عالم درون دي اتيزلو نابزلا على درجه نمقيارو استفتنا فتناي نيرو ازياتهم فتسينكا ناي سلام منفس كم زي بلوم بفلاي نتو دونالد ترامب زبال نابزو كينات كتوو زي قبروون زي فتنوون دراما كم زي لينا نرزلنا دونالد ترامب كم دليتكم تقلصوا تخليهم نبعلو ناي سلام يخنو بلاي نخلينا قد ناب كينات كتوو زقبروو زلو كالارستي ابزن اسمع الجخا. A report on CNN, of all places, documents China's expansion of 60% of its missile facilities. It's staggering, bigger than anyone had ever thought, more robust growth. And over the weekend, the new Japanese prime minister, who I know you like a lot, Kaiichi, called the Taiwan situation extremely severe in its phase, and that they may consider any move on Taiwan by China to be a national survival crisis for Japan. Now, that gets better. A Chinese diplomat today said in a social media post that she, the Prime Minister of Japan, should be beheaded for her comments. These are not. انتينا نسمى زلنا ابزي زي انترفيو تقبر زلا فوكس نيوز كلهم توم مينستريم ميديا زبحلو انترفو كوينات سلام زدلو يكونون زبلاكم بزيه ازيا
ندونالد ترامب ناب كوينات نكاتو مسمن مس تشاينا ناب كوينات كاتو يتدفع زلا ويحمق سقمت نخجبر بكل من قد انتهت ولا حدا وتحضروا عقمنا تشاينا قلت في زعب زلو حيل بحرناتهم ميسايلاتناتهم قالوا مره يزعب زلو زدما عبسكاتين عنا بحاده بخالاي من قدي تنسخت فتوى برايم مينستر ناي جابان لنكنه بزعبا تشاينا بتزاربتلو بزعبا قداي ناي تايوان بتزاربتلو نقداي ناي تايوان ازي اقداس مخانوم نعتاتهم نهيوتن ناي موتن حتى كم زخون تشاينا نتايوان مورار مالتي مجمريا كبرهالكم مالتي تايوان امريكان جابان كلتيوم تايم زابنو تايوان اكل ناي تشاينا وان تشاينا بوليسي زبل جابان تقبل امريكا تقبلها سلازي تشاينا نمس تايوان حبيره وي تايوان ناب تشاينا تاتيا عالم لخاوي حقيز تكبر زلو كجرمكم تدراما جن اذا برايم مينستر ني دونالد ترامب محقواس وي ونتهم ناي وجز دلي حيلتات محقواس قداي ناي تايوان عنا نهلا وحتى بمبال قسقاس زربا سلتزاربت كاب تشاينا دما دبلومات ناي تشاينا كتكتلالوا كتحردالوا بمبال ملسيبوا نزي كميتريوسغا نسخات فتوى سبي خازيا نابلتي تحطو زلا حتى دما نعو ناب كوينات تشاينيز دبلومات threatens to cut off ناي جابان غورورا وي كتحردالوا بمبال تزاريبو يلو سبين قبرو زلو كنتاتنا نرزالنا نسمع ينتهي بلومس. These are not our friends, sir, are they, in China? Well, a lot of our allies aren't our friends either. Our allies took advantage of us on trade more than China did. And China took big advantage. I mean, we built, because we built their military. We built their military. We built their whole thing. The whole thing was, and by the way, if you remember, in my first term, I took in hundreds of billions of tariffs. I put tariffs on China very early. انتهي زلازلو نزازر بازيا كل زينا كوينات تو ويلوم زقبروا مخان فليتو كاباك حد ميدفت انتهي زلازلو مجمريا تشاينا محزانا يكونتن طلايتنا مخانا زيها تايس قمتي كما غير كاتري لا فريم غيرات حتى زلا نسد ما تشاينا فتاويتنا كبله ولا توم قالت محزوتنا زبالون محزوتنا يكونون كل غزي نربحهم كمزمزونا يم دفتنو اوروبا يكون قال بمبال كل غزي باغير يزوقوم نتوم كمزدليو معناتو محازاز بحال يلنا بزي حدك نربحو زغوي يبلو زبلم زلو انصار تشاينا مس تشاينا حماق سقمتن خوسد مره نيم زدفافو نابراشاون كبو نسجن انتس فليتو انتس بلبونادي انتس فريو يحدم يكونتا مواطرتيا نا بوتين يكون نابراشا حماق زربا نخزارب كل زي يمزحتو اي زاربني ناب تشاينا دما حجي اوف كورس مس تشاينا زلنا نقدي امريكا بزربح منقد بزح غيري كن تشاينا كمزي قسقسا وي ناب كوينا دوسد زربا كتقم اي مرصنا بزون بتدغاغام دما نسوم كمزي نتزلو تنشنس نترز خوز طرايم زدليو for some reason نسجن كونتات نايت تشاينا زلاتو كمي غيرا تحرمو خم زلا سلا دفل زلو ناتو زربا دما نتز غبر زلو صعر مس تشاينا كفر سولو سلا زغل امبرن تشاينا سلا زحالي يكونن ابكالون حساب 600 شح تمهارو ناي تشاينا ناب امريكا كم زاتو نزيوم كتطو كتبلم دي خمس بلو تطو كبلاي كلني مغنياتو بزحات يونيفرسيتاتن كوليجاتنا امريكا كابزون تمهارو بزمصاتاويم زنبرو مسبلم كندي تقاوم انصارو كلهم زوم سل تمهارو يونيفرسيتي ناي تشاينا سلايا ناي تشاينا يم سلازي سلايا خنا بعدناتو تلخ بمبال اتي نا امريكا حزبي وي ونتي بوليتيكال فيجرز كن منتاي صناب على تشاينا عديرهم كم زلون اتزغبرهم زلو دما تشاينا سلايات سلتسدلهم زلا ديكونه انتاي دا بكل من قد تعبر لهم سلازلا ابنت CNN زبلو زلو سمعوا findings of the CNN investigation. We identified and located 136 facilities linked to China's rocket force, which oversees both nuclear and conventional missiles. انتايم زبلو زلو ناي تشاينا وتهدراو عقمي ناي بحق ان عبي خيدالو عبي ابز سجنت ببصحيلو سلازي بزح ناي سل ناي ميسايلاتن ناي حيل بحر ناي كالن عقمنا تاي عبلو زبل بروباغندا بزسفح ملكع كدفول نسمع لنا حساب كندو زعبي وتهدراو عقمنا تشاينا سلازا سمبرم دي نو تشاينا بقطبا بتكنولوجي اصبيغا توي سلازلا هذا كابدما ازي كنت نغير كريكم هذا ابز حلفون ابيني ريتي حبريتا من البات زي سمعوا زي نغير مرايوا كابيز بقس فرهم مخانو خطفلتو. This is by far one of the most luxurious and expensive car made by China with a price range from 98,000 to زتري وزلهم ماكينايو هذا كابتي تكنولوجي كاو مارفل ويكا تأمرنا تشاينا يزبال زلو بدارقا ناي نورمال BMW ان مرسيدس ماكينة واقع ناي 500 شح وي $9 مليون دشيات ماكينة تكنولوجي كاو زبلت
ብዝሓሰረ ዋጋ ሰሪሖም ኣለው ብተወዳደርነቱ ብብቅዓቱ ብፅባቂኡ ብላጀሪ ፎርማት ናቱ እዚ መኪና ናይ ህዋዌይ ቴሌፎን ዘፍሪ ዝነበረ መኪና ማንም ክወዳደሮ ዘይክል መኪና ኣብ ዕዳጋ ኣቕሪብሎ እዚ ድማ ንኣሜሪካ ራዕዲ ፈጢሩሎ ማለት ስለዚ ቻይና ሕማቅያ ሰይጣንያ ኢልካ ነዚ ዘሎ ናይ ቴክኖሎጂካዊ ዝላ ክትዓብሶ ክትሽፍኖ ካብኡ ክትሃድምን ካብኡ ክትርሕቅን ክትፍትን ክትክል ኣለካ እንተዘየለ ዕዳጋ ናትካ ደሲሜት ክገብርዎ እዮም ናብ ሓማኹሽቲ ክቅይርዎ እዮም ስለዚ ካብ ቻይና ዝወፁ ዘሎ ብሮቦታት ንበሎ ብመኻይን ንበሎ ብነፈርቲ ንበሎ ብቴሌፎናት ንበሎ ኣብ ኩሉ ደረጃ እዮም ኣብ መራኽብ ንበሎ ኣብ ሚሳይላት በሎ ኣብ ኩሉ ብኩሉ ይዓፅዎም ስለ ዘሎ ይገጥሞምን ይስዕርዎምን ስለ ዘሎ ፍርሂዝ ዘበገሶ ንቻይና ምፅላም ፀለመና ቻይና ንቻይና ከም ሰይጣን ከም ንቡር ኮይኑ ተራይሎ ስለዚ ኩሉ እዚ ንሰምዖ ዘለና ዘረባ ካበይ ዝብገስ እዩ እንድሕር ካብ ፍርሂ ተበጊስካ ንቻይና ከተፀልማን ከተናሽዋን ተኺልካ ምናልባት ሰብ ደፊሩ ናይ ቻይና ቴክኖሎጂ ክጥምት ኣይክእልኒ ኢሎም ዝገብርዎ ዘለዉ ዶንት ፎል ፎር ኢት ኣብቲ ናቶም ሸረኽ ኣይትእተው ባይ ደ ወይ እዚ ናይ ቻይና ቴክኖሎጂ ብዙሕ ግዜ እንዲና ንሪኦ ዘለና ኤምባሲ ናይ ቻይና ኣብ ኤርትራ እንታይ ቪድዮ ፖስት ገይሮም ነይሮም ራዩ Across China, from cities to rural areas, an unprecedented transportation network is quietly supporting the daily lives and dreams of 1.4 billion people. ከም ትሪእዎ ዘለኹም ኤምባሲ ናይ ቻይና ኣብ ኤርትራ ዝገበረ እዩ ናይ ቻይና ምዕባለ ክንክል ንምንታይ ይግስግስ ከም ዘሎ over 80% of 8 north south and 8 east west high speed rail networks completed ካብ ሰሜን ንደቡብ ካብ ምብራቅ ንምዕራብ ዳርጋ ኩሉ እቲ መንገዲ ባቡር ሃይ ስፒድ ናይ መንገዲ ባቡር ዝነበረ ከም ዝተወደአ 160,000 ኪሎ ሜትር ቶታል ሬልዌይስ 160,000 ኪሎ ሜትር መንገዲ ባቡር ከም ሰርሑን ኢንክሉዲንግ 48,000 ኪሎ ሜትር ናይ ሃይ ስፒድ ላይንስ ማለት እዩ ኣሜን እዛ ሃገር እዚኣ ትኸዶ ዘላ ማንም ክወዳደሮ ይክእል 97% of major cities covered ስለዚ እዚ ናይ ኤርትራ ኤምባሲ ፖስት ዝገበረ እዩ ናይ ብሓቂ ናይ ኤርትራውን ኢንስፓየር ክገብር ዝኽእል ደገፍ ናይ ኤርትራ ዘለዎም እዩ ምዕባለ ናይ ቻይና ከመይ ኢሉ ይኸይድ ከም ዘሎ ኢና ንርኢ ዘለና ኤርትራ ምስ ቻይና ዘለዋ ዝምድናን ሽርክነትን መመሊሱ ዕምቆት ክገብር ኣለዎ ክንብል ከለና ዝጭበጥ ዝርአ ነገር ስለ ንርኢ ዘለና ኢና እዚ ዓይነት ምዕባለን ቴክኖሎጂን ናብ ዓድና ክኣቱ ስለ እንደሊ ዘለና ኢና እዚ ዝመስል ብልፅግና ናብ ሃገርና ክኣቱ ንደሊ ስለ ዘለና ኢና ካብዚኣ ንምሃር ከም ኣብነት ንውሰዳ ኣርኣያ ትኹነና ክንብል ከለና ናይ ብሓቂ ኣካይዳ ናይቲ ህዝቢ ኣተሓሳስባ ናይቲ ህዝቢ ምስ ህዝብና ዝተቐራረበይ ክንብል ንኽእልና ኤርትራውያን ዲስፕሊን ኣለና ህርኩታት ናይ ስራሕ ኣመል ኣለና በባህርያትና ድማ ጥንቃቐ ዘለዎ ኣካይዳ ዘለና ኢና ብነፍስና ክንመሓደር እንደሊና ናይ መንግስቲ ድጋፍ ዝደላ ብኤርትራ ኣይተለምደን ሰሪሑ ዝነብር ህዝቢ እዩ ፃዕራም ህዝቢ እዩ ስለዚ ምስቲ ናይ ቻይና ባህርያት ዘመሳሰለና ስለ ዘሎ ሃገራት ክልቲአን ፅቡቅ ፖለቲካ ክገብራ ከለዋ ድማ ካብኣ ክንረብሕ ንኽእል ኢና ኣይሆፕ እቲ ዘለና ሽርክነት ናብ ዝለዓለ ቴክኖሎጂ ተቐይሩ ካብዚ ናይ ቴክኖሎጂ ናቶም ከምዚ ናትና ተኣምራታዊ ለውጢ ክመፅእ ኣብ ዓድና ትምኒትና ንገብር ናይ ሕጂ ዘሎ ፖለቲካዊ መርሕነት ሌጋሲ ናቱ ንኤርትራ ዕምቆ ዘለዎ ሽርክነት ምስ ቻይና ገይሩ ከሰጋግራ እቲ ሃገር ኣብ ከቢድ ዝኾነ ብድሆ ናይ ናሽናል ሴኪሪቲ ስለ ዘላ ክወረኩም እየ ዝብል እንደራ ስለ ዘሎ ኣብ ዙርያና ንዑ ንክንሰግር ኣብ መኸተይና ዘለና ግን ንፅባሕ ንጎ መበገሲ ናይ ቴክኖሎጂ ናትና ሽርክነት ናትና ምስ መን ክኸውን ከም ዝግባእ ዋላ ምስ ኣሜሪካ ዲፕሎማሲ ሰላምን ርቃትን ተበልና ምስ ቻይና ንክንሰርሕ ዕድል ክወሃበና እምበረይ ካብ ኣሜሪካ ክመፅእ ዝኽእል ፍሉይ ነገር ከምዘየሎ ንፈልጥ ኢና ስለዚ ነዚ ርኢና ኢንስፓየር ክንከውን ኢለ ዘምፃልኩም ዘለኹ ናይ መወዳእታ ድማ በዚያ ጌርና ክንውድእ Okay, so it's made by Apple. Apple trades on the stock market. So imagine this. Every time the new iPhone comes out, do you buy the new iPhone? Yes. Okay, if you didn't buy the new iPhone, but you bought a share of Apple stock, you'd be making thousands and millions of dollars. مخركبكم أقداسيت مخرن دي زبازلو نزي سبيد زبال انتاي بلالو زخون براند تخدون انتو خوينكم نايك ديو أديداس ديو أبل تليفون ديو زخون يخون تقزون تتقوم من دحر خوينكم بركنات لكم دان نفسكم عتاتوا ثلاثة عينات ماركاتات تلكم كوينو بركنايت كامبان خلكم دو زيا ديت قبرن تلكم ناي بحاك اللوزرس يخون كتكونوا تخلو أبي واتكم مغنياتو ناي أبل كمبيوترن تليفونن تقزن تلخا እንድሕር ክሳዕ ክንዱ ናይ ኣፕል ፕሮዳክትስ ፈትሑ ኮይንካ ስለምንታይ ብርክ ናይ ኣፕል ዘይትገዝእ ምክንያቱ ምስታ ካምፓኒ ኮኔክትድ ኢኻ ስኻ ብርክናታ እንተገዚኻ ድማ ክትረብሓላ ትኽእል ኢኻ ናይ ማይክሮሶፍት ፕሮዳክትስ ፈትቶ ኮይንካ ከምኡ ፌስቡክ ለይትን መዓልትን ትጥቀምቲ ኮይንካ ኢንስታግራም ትጥቀምቲ ኮይንካ ደንባይ ናቶም ስቶክ ጉግል ንኣብነት ኣነ ኣብ ዩቱበር እየ ናይ ጉግል ድማ ፖዚሽንስ ኣለኒ ከም ሲንግል ካምፓኒ ኣብቲ ፋንድ ድማ ኣለኒ ስለዚ
ነቶም ትጥቀመሎም ካምፓኒታት ብርክናቶም ወላው እንተ ሓመቐ ኢንዴክስ ፋንድ በመሓዝ እኩብ ንሳቶም ዘለዎ በመሓዝ ንኣብነት ቢቲኣይ ትጥቀም ኣብ ኢንቨስትመንት ናትካ ኣለካ ተምሃሮ ናተይ ፅቡቅ ጌርኩም ትፈልጥዎ እዚ ኣፕል ኣለካ ማይክሮሶፍት ኣለካ ጉግል ኣለካ ቴስላ ኣለካ ኩላቶም ስለዚ ኣብቲ ብርክናቶም ኢንቨስት ጌርካ ክፋል ናይቲ ብርክን ድሕሪ ሒዝካ ኣብ ቁጠባናትካ ዓብ ኣስተዋፅኦ ክገብረልካ ክእል እንተዘየለ ንብረቶም ጥራይ ዝመፀ ትገዝእ ተለኻ you are following a loser strategy ጽባሕ ንጎ ድማ ለውጥ ከተምፅ ኣይኮንካ እናበለይ ዝመክሮ ዘሎ ነዚ ዓብይ ፀላዊ ንእሽተይ ኢንፍሉዌንሰር ማለት እዩ thank you ቶም ትገብሩ ዘለኹም ድማ ቋነሰብና ኤርትራም ኢትዮጵያ ስለነበረች በወቅቱ ማን ነው የሚለው ነገር እንግዲህ ከዛን ኤንግል ልነሳ የሚችልበት ሁኔታ አለ ኤርትራ ስትወጣ ኤርትራ ስትሄድ የባህር ጉዳይ በተለይ ቀይ ባህር የዚህ የአሰብ ጉዳይ እንደ አጀንዳ ሆዶ ያልተነሳበት ምክንያት ዝም የተባለበት ምክንያት ዝም ብሎ በወቅቱ ምንም እንዳልሆነ ተደርጎ የታለፈበት ምክንያት የኢትዮጵያ ተወካይ የኢትዮጵያን ድምጽ የሚወክሉ ተቋማትም ሆኑ የህዝብ كم تريو دلهم እዚ ሰብ እዚ ዲና ሙፍቲ በሃል አምባሳደር ናይ ኢትዮጵያ ዝነበረ ሕጂ ድማ በሃል ናይ ፓርላማ ዝበሃል ዘሎ እዩ ኣብቲ ፎሬን ሪሌሽንስ ድማ ቦታ ዘለዎ ዝበሃል እዩ እንታይ ዝብል ዘሎ ኣይኮነን ዓሰብሲ ኤርትራስ ኣካል ናይ ኢትዮጵያ እንዳ ነይራ እናበለ ነታ ዓሰብ ናትና ትብል ዘላ ዘረባ የራጉድ ኣሎ ኺሉ ዝመጽእ ዘሎ ስለምንታይ ከ ኤርትራ ኢትዮጵያ ኣብ ደገ ባሕሪ ሲና ንዝብል መልሲ ድማ እንታይ ዝብ ዘሎ ከም ትሪዎ ደለኹም ንኢትዮጵያ ዝውክሉ ኢትዮጵያ ንኢትዮጵያ ረብሓ ኢትዮጵያ ብዘኽብሩ ስለዘይ ተወከለት ኣብቲ ዋንቲ እንታይ ማለት እዚ ንህወሓት ንምህራም ብኩሉ መንገዲ ዝጥቀሙሉ ዘሎ ንህዝቢ ትግራይ ንምህራም ዝጥቀሙላ ዘሎ እዮም ንትግራይ ጥራይ ግን ኣይኮነትን እዚኣ ልክዕ እዛ ዘረባ እዚኣ ንኤርትራ ንምህረም እውን ትኽክል ስለዝኾነ ስለዚ ኤርትራ ኣብ ደገ ባሕሪ ናትና ወሲዳ ኣላ ዝብል ዘረባ ፕሮፓጋንዳ ዝነፍሕዎ ዘለዉ ንምንታይ ስለ ዝጠቕሞም እዩ ብትኽክል እታ ዘረባ መጀመርያ ንትግራይ ንክሃርሙ ምክንያቱ ኣብ ደገ ባሕርና ዝኸሰርና እኮ ዝተመንጠልና እኮ ብሰንኪ ትግራይ እዩ ስለዚ ንትግራይ ክንሃርም ከምኡ ድማ ምስ ሰሜን እዚ ካ ተሓይዞሞ 5 ዓመት ጌርና ኣብ ሰሜን እዚ ዝተፈፀመ ግፍዒ ዶገሎ ዝብልዎ ዝነበሩ ናብ ትግራይ ከምቲ ኣንተም ኣብ ቅድሚት ሰማዕና ናብ ትግራይ ዘተኮረ መጥቃዕቲ ክህሉ ከም ዝኽእል ፍሉጥ እዩ እዚ ኩነታት እዚ ግዜ ክወስድ ድዩ ኣይወስድን እዩ እንተደይ ገይርዎ እውን እንተደይ ገይርዎ እየ ዝብል ኩሉ ግዜ ኣነ ሲናርዮ ናተይ ኣብይ ኣሕመድ ነቲ ፕላን ዓቕሚ ስለ ዝሰኣነ ዓቕሚ ስለ ዝወሓደ ወይ እውን ስለ ዝፈረየ እምበር ክገብሮ ስለ ዘይደሊ ይኮነን ስለዚ እቲ ኩነታት ናይዚ እዛ ዘረባ እዚኣ ብተደጋጋሚ ብኩሎም እቶም ናይ ኣቢ ቅርንጫፋት ትመፅእ ዘላ ከም መበገሲ ናይቲ ኩናት ንክትኮኖም ይጥቀሙላ ስለ ዘለዉ እዮም ካልእ ኣብዚ ዘረባ እቲ ነቲ ኩነታት ንምጉሃሃር ወላ እውን እቶም ተፃባእቲ ዝበሃሉ ዘለዉ እዮም ዝመፁ ዘለዉ ሓደ ለንቀነ ናይ ፋኖ እውን ተወሲኽላ ኣሎ እታ ኩነታት እዚኣ ስምዕዋ ፕሬዝዳንት ተብዬ አቶ አረጋ ከበደ ላሊበላ ላይ ጥቃት እንደተፈጸመባቸው ተገለጸ። በአፋብኃ ምስራቅ አማራ ቀጠና ሚኒሊክ እዝ ግዙፉ ላስታ ጀነራል አሳምነው ጽጌ ኮር ተከዜ ክፍለ ጦር 3ኛ ሻለቃና የክፍለ ጦሩ ሜካናይዝድ በጋራ በመሆን ህዳር 1 2018 ዓ.ም ከጠዋቱ 2 ሰዓት ተኩል እስከ ረፋድ 3 ሰዓት ተኩል ሰዓት እዛ ዘረባ እዚኣ ብተደጋጋሚ ክንሰምዓ ሪኢና ኣለና ብዙሓት ፀብፀባት እውን ኣውፅኦም ኣለው እዚ ናይ ክልል ኣምሓራ ኣመሓዳሪ ዘሎ ፕሬዚደንት ማለት እዩ አረጋ ከበደ ዝበሃል ፋኖ መልቃዕቲ ገይሮም ከም ዝነበረን ንስክላ ከም ዘምለጠን እዩ ዝንገር ዘሎ ስለዚ እቲ ኩነታት ንሪኦ ዘለና ኣዝዩ ከቢድ እናኾነ ይኸይድ ኣሎ ኣብይ ኣሕመድ ድማ ወይ እውን እቲ ብልፅግና ዝበሃል ድማ ኣብ ክልል ኣምሓራ ዝወርዶ ዘሎ ስዕረት ብኩሉ መንገዲ እዩ ዘጋጥሞ ዘሎ ብዙሓት ሰራዊት ናቱ ብሕማቕ ይሞቱን ይሃድሙን ከም ዘለውን ከቢድ ዝኾነ ኩናት ድማ ብተደጋጋሚ ቀፃሊ እዩ ዝካየድ ዘሎ ከምቲ ዝል ዓፈና ስለ ዝግበረሉ ዘሎ ሓበሬታ ይወፅእ የለን እምበር ቀፃሊ ኩናት ዝካየድ ዘሎ ስለዚ እቲ ኩነታት መመሊሱ ኣብ ዝበእሰሉ ዘሎ እንታይ መንገዲ ክኽተል ይኽእል እስከ ንስምዑ ኣብይ ኣሕመድ እንታይ መደብ ክህልዎ ይኽእል ኩነታት ጋዕ ዘብል ነገር እንድሕር ዘይተፈጢሩ እንታይ እዩ ክመፅእ እንታይ ኢልካኒ ሓደ ትኸዚ ዘሎ ኩነታት ናይቲ ሃገርቲ መንግስቲ ዝጭነቐሉ ምዃኑ ኣይቨሪ ማች ዳውት ዝጭንቖም ኣይመስለኒ ዋይ ኣምሓራ ሓውና በልዖስ ሸዋ ናተቆሰስ ፅቡይና ዘለና ንምዕቢ ዘለና ባህል ፃውት ዝገርመኒ ነገር ንሱ እዩ ካልኣይ ኩናትን ትብርሰትን እናወሰኸ እዩ ዝኸፀል
أدماسو ناقفايز يبحلو نهري عقيو أبز غدلو زي مقنطات تتجميرو زنيهم مفراس نايت هاجر نابزا يسجن مولو فرقس تسألف تقولون العبد الفتر أنا زي مننا لك ولا تزوس حنا نقدر كم زلوين قالوا تزوت نحنا زوس حنا قالوا تزوت خلاص حمى يمنا كم تري ولا لهم أنت كنتات أباب بزول جمجمة نزيز مثل نزي أبز مثل لزول كنتات دما أتعايزنا خنريال لنا بالسجنا زمولو حيل له أفريس ولا شو مريتنا بزي ما هبطر حيكونن حيلي ودولنا له كان صارت تدعيشوا جزاو من قصي زوق حيلي يدلله سرعة زي مالتي سرعة زي بهوتنا له تجارو قصينا خمسين حدر استعصوا أجنداي أو زين زراربن كم يزولنا عايشين نحن أصله وعلى بفترة خمية تقولنا لنا زرارب هذي هذكو خراس حلو وديس ناي سرعة خفيف التجيروس ناماس موبلايزيشن كويت أتي زلوا هذي كقدبو ودا كوينة أجندا بودا مغنيات نهز موبلايز تقبر نتقرأي توقع هذه تملع على موبلايزنج فاكتور جن سي اوتليت زوليو تاجندا مالتي او عفر بلصقنا زمولو حيل እዚ ዘረባ እዚ ድማ ብኩሉ ማች እናገበረ ወይ እናተቀዳደ ተሳሓሓበ ዝኸይድ ዘሎ እዩ እናተኣሳሰረባ አገዛዙ በእንደዚህ አብዛኛው አማራ በሚኖርባቸው 12 አሰልፏል። ብልጽግና 11 ዛለው ስምረት የሚባል ከትግራይ አፈንግዶ የመጣ አንድ አብሮ አለ 12 ነው እየተተራመሰ ያለ ይሄን ዝግን እስከሚያቆለውለው ድረስ እየተመታ መሆኑን ሁሉ ጊዜ ከሚሰሩት ምታውቁ በየጊዜው ትሪወደ ለኹም ጀነራል ማሞ ተፈራ ማሞ ዝበሃል ሓደ ካብቶም ናይ ፋኖ ናይ ኢትዮጵያ ቤት ጀነራላት ዝነበረ ጅርማ ምስ ፋኖ ኮይኑ ዝዋጋ ዘሎ እዩ አብይ አሕመድ ኣብ ኩሉ ክፋል ናይ ኣምሓራ ሰፊሕ መጥቃዕቲ ይገብር ከም ዘሎን ክሳብ 11 እዝታት ኣበጊሱ ከም ዘሎን መበል 11 ድዩ ወላ መበል 12 ድማ ነቲ በዓል ጌታቸው ረዳን ጻድቃንን ዝመርሕዎ ዘለው ስምረት ፓርቲ ዝበሃል ነቲ ናይ ሓራ መሬት ዝበሃል ሰራዊት ከም ሓደ ግንባር ገይሩ ናብ ኣምሓራ እውን ይወስዶ ከም ዘሎ ስለዚ እዚ እንታይ ዘርኢ ዘሎ ብኩሉ መንገዲ እናተኣሳሰረ ዝኸይድ መንገዲ ፋኖ ብልጽግና ቤን ገይሩ ይሃርሞ ከም ዘሎን እቲ كدانا أمن زبلة أنها تي أبحر مريض أب عفار ذو تباهي لزلو نبلتقنا أجندة زلو ببلتقنا زمولن زدر هذا بوجرو زتبجسن حيل مخاني زنجر زلو وتيتنا تدما قبل الإيرترا زجبر زلو عند راينا نرزلنا تجارو أبزو وانزي كبيد بده يتبهم كم زلو إنا نرزلنا هذا كابتي أبزو وانزي دزاربهم زلو ويونا بإيرترا زغنعه زبلو زلو سكخن سم نابنت زيا سمعكم ما نطلعهم سكه نقيئة درونات شعبيان مسائلات شعبيان أبي كم زنجابو كم أبي كم زنساففو يفلطوا ده زعشاليلو يقالوا طريق هذي نقيئة راح يكون المسوعات النت كفيل بسراوي ما وصلت المسوعات التقفيل الجغة اللي كان شعبيان محتاج كدليو أبلغهم دافن دول الكائنات كم تري ودا لهم زي حيل دبيتيو ناي درونات مدقعتي تغيروا قبل اللي تግራይ مسقاطمه اول سعيد بميديا نتግራይ انت تتنكيفا ناي ارترا سقم تكاي وسدت كم زي تبل تزاري بنيرو ስለዚ ሕጂ ከንታይ ክግበር ይብላሎ መጀመሪያ አይ ቲንክ ኩነታት ንጽሪዩ ግን ስለምንታይ እዛ ዘረባዚያ መን ይጥቀመላሎ ስሙ ወከታያዘልኩም ስለዘለቆ ይመልስልና እነዚህ زاتو زترفو الأوان جن زاتو زيهلو الأوان مردا إهنم هنا بزيهلو الأوان جن ناوكينات يزوتو أتوم ناوكينات كنا أتومو بتم كنا بدقافك جورنا قال زاتونا بجورون جورو وقاليوم السيم صبي زلو حزي درون مصابعة هاي تواهلو ميديا ريخي يطبني خي تقرأي تتنكيفاس شعبية مسائلات دبنا أديس أبابا خزن بيو درونات كم زبالي يقول لهم شعبية هجمر كله حسوتي كلاي إرترا تلفزيون يتزربن ببريزيدنت إسحاق يتزربن هذا بقى ميدوناي
ስትሪት ስማርት ተዛሪው ኢልካስ ናይ ጎዳና ስማርት ማለት እዩ ይሃሉ ድሮን ግዛ da you can say like أسمرا فول كده خبل عكايل كان نيركا خالاتي خليك تدخليها أول سعيد والدي بدي كنا سي درون هات دخن سددينا لكم ناين وركم ديسابا خدو دوا مسائل دخن ونجي فينا لكم وين وركم مو تقراي دات تنكيف عندنا يعني سوقا مويتنا ازي تزوار ده زبحال ناي تحتي زوار ده زقطت مجبريا زي كم تري ورد لهم ኩናት ባህላዊ ጸወታ ናይ ትግራይ ዝብል ዝነበረ እዩ ትግራይ ኣዝያ ሓያል ምዃና ዝኣምን ዝነበረ እዩ what happened to you man you used to believe in ትግራይ ሓያል ሃገር እያ ኢልካ ተኣምን ዝነበርካ ትግራይ ሃገር ክትከውን ኣሎ ሓያል ህዝቢ ኢልካ ተኣምን ዝነበርካ what happened to these people ከመይ ጌርካ እንተ ሓደ ምስ ኤርትራ ዝነበረካ ፅሊ ሜንቴን ጌርካዮ ፋይን ፅሊ ስለ ዘለካ ኣብ ሓንጎልካ ሜንቴን ጌርካዮ ولا كون ربح هذا تتصلي مسير ترى زلا كان تقرأ يزربح أنت زي كونه معناته إيرترا أبغى داينا تقرأ إذا حزالة كم زلها تشرفت غلقة تي أبكينات زقت قطع كازنا بري أبي أحمد سراويتون استيل حزب خايا ساقي له معراب تقرأ إن خاي ملص قبر زلو ديو رتيت نخاي أتودي تهاجر سلام نخاي ركب قبر زلو بلصق النمبر إيرترا يكونتن باتزي سلناتهم إلكم يعني توم نومي بلصقنا دو إلهم زلو تمالي أبستقرأ يزنبرو إيرتراويان أكتيفيست يكونوا ولا جاتهم እትጽልናቶም ኣብ ትግራይ እንታይ ጋጥማ ይግድሶም ነው ኤርትራ ክትወድቕ ጥራይ ዘሊ ንኤርትራ ድማ ምስ ሸይጣን ኮይኖም ከውድቕዋ እዮም ዘሊ ስለዚ ጽልና ኤርትራ ዳ ኣምበር ፖለቲካዊ ዕላማ ስለ ዘለዎም ኣይኮኑን ሕጂ ናብቲ ጉዳይ ክምለስ ኤርትራ ክትሕግዝ ኣይትኽእልን እያ ንዝብል ዘረባ መጀመርያ እቲ ስኻ ትሕግዞ ዘለኻ ሰብ እቲ ስኻ ክሕጎሰልካ ኢልካ ትዛረቦ ዘለኻ ሰብ ኤርትራ እንታይ ዓቕሚ ከም ዘለዋ በዓሉ ነጊሩ ነይሩ let me give him the truth ኤርትራ እንታይ ምዃና ንኽፈል መለከት በተለያየ መድረክ በኢትዮጵያ ሕዝብ ላይ ጥቃት መፈጸም አይችልም የሚል ግልጽ አቋም ነበረው የኤርትራ መንግስት ለነሆም እንድንክድ እንድንረሳ እንኳን ሰው አብሮ አይቆምም ችግር ቀን ሰው አብሮ አይቆምም እንኳን ሰው የራስህ ጥላ ጨለማ ሲሆን ይከዳል ይሄን እንድንክድ እንድንረሳ እንድንሳደብ ይፈልጉ ኃይሎች ሞኞች ናቸው አናደርግም እሱ በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር ጀግናው የኤርትራ ሰራዊት የጋራ ጠላትን በጋራ በመቀጥቀጥ ከከፍተኛ ጀነራል መኮንኖቹ ጀምሮ ከኢታማጆር ሹሙ ጀምሮ እስከታች ያለው ሰራዊት የእዝ አዛዦች ክፍለ ጦር አዛዦች አብሮ እንደተገነባ አብሮ እንደሰለጠነ ሰራዊት በከፍተኛ ትስስር እና ውህድ ለዚህ ድል بعفشا ኤርትራ እንታይ ከም ትገብር እቲ ስኻ ክትሕጉሶ ኢልካ ላዕልን ታሕትን ትብል ዘለኻ ፕራይም ሚኒስተር በዓሉ በኣፉ ኤርትራ እንተዘይትነብር እንታይ ከም ንኸውን ኣይፈልጥን እንታይ መጋጠመኒ ነይሩ ተሓገር ከንታይ ምኾነት ነይራ ኢሉ ዘመጎሰ ስለዚ ኤርትራ is a powerful nation whether you like it or not or this or that ኤርትራ ሓያል ሃገር እያ بزدلخايا መንገዲ ተረዳ ይፍተወጽ ላዩ አትቀበሉ ኤርትራ ሓያልያ በብተራ ደማና በኤርትራ ዘምጽእ ዘሎ ሃገራት ሱዳን ዘሎ ሓይሊ ሶማል ዘሎ ሓይሊ ኣብ ኢትዮጵያ ዘሎ ኩሉ ዓይነት ስርዓታት ናብ ኤርትራ ካብ ቀደም ጀሚሮም ኤርትራ እንኮላይ ተህወሓት እኮ ስልጣን ክመጽእ ከሎም ኤርትራ ይነሩ ኤርትራ ደግፋ ይውጽሓቱ ስለዚ ኤርትራ በመሰረቱ ሓያል ናይ ቀረን አፍሪካ ናው let's go back to ኣብቲ ናይ ሃይለ ኤርትራ መጽያ ዘይ ሓገዘት ኣብዚ ኩናት እዚ ድሮናት ናይ ኤርትራ ቤለዋ ዝብል መጀመርያ ውጋይ ጀመረናል ስለዚ እዚ መጥቃዕቲ ተገይሩ ዘሎ ህወሓት እውን ከም ዲክላሬሽን ኦፍ ዋር ይወስዶን ኣሎ ፕሮቮኬሽን እዚ የሰብ ተኸቲሉ ክልኸልዩ እዚ ጉዳይ እዚ ግን ወይ ቱ ኤርሊ ናብ ኩናት ክእቶ ስለዚ ኤርትራ በዚ ሕጂ ተጋጢሙ ዘሎ ድሮናት ናታ እንተለዋ ኮይኑ እውን ስጉምቲ ትወስደሉ ነገር የለን ኤርትራ ድማ ሓደጋ እዚ ኤርትራ ናብ ኩናት ክእቱ ዝኽእል ሌጂቲሜት ፕሮቮኬሽን ከጋጥም ክኽእል ኣሎ የስ ብዙ ነገር ተገይሩሎ ግን ኩናት ጥይት ከተኩስ ዝኽእል ምክንያት ግን ክፍጠር ክኽእል ኣሎ ዝኻ ኢትዮጵያ ናብ ኤርትራ ክትገብሮ ትኽእል ሩይ ዝኾነ ስጉምቲ እንተለዩ እምበር በዚ ሕጂ ዝብልዎ ዘሎ ብረት ክትኩሰሉ ትኽእል ደረጃ ይተበፅሕናሉ ብድሕሪ መጋረጃ ንኢትዮጵያ እንታይ ዓይነት ሓገዝ ክግበረላ ንትግራይ እንታይ ሓገዝ ክግበረሎም ኣሎ ወይ እውን እንታይ ዓይነት ድጋፋት ክግበረሎም ይኽእል ኩሉ እቲ ናይ ትግራይ ሚድያ ናይ ኢትዮጵያ ሚድያ ዝብሎ ዘሎ ስምዑ ስለዚ እቲ ክግበር ዝኽእል ብግልፂ ክነገር ዝኽእል ኣይመስለንን ስለዚ ኣሎዲ የለን ካላርስቲ ኮይኑ እቲ ኩነታት ከምዚ በዓል እስኻ ኣብ ዩቱብ ኮይንኩም ትዛረብዎ ዘለኹም ኩናት ኣብ ዩቱብ ኮይንካ ዝግበር ኣይኮነ ኮርስ ናይ ኣወል ስዒድ ብሚድያ ዝተገበረ
بروباغندا خون خل نت مورالنا حزبي كبدما زي امونغو كلتي حزب تاز فطر زلو زمدنا ترى زمدنا كم زي كونه ملختن متحلف كون خلي سلازي اي ثينك تي زربا ني نبكال كوينات نكوسات زغبر صاري ابزو وان زي درجو دبصح مثلا انا اي هوب او درجه يبصحن كوينات تجميرو انتاي كغبر انتاي يغبرن بفلاي دما واحد مسير تران تصميدو انتاي وصيت كم زغل بزع غزي كل سب ولا تو ኢትዮጵያን زاربو زلو كوينات تجميرو زم كلتا حالتا دما بحد تግራይ ዘሎ ህዝብን ኣብ ኤርትራ ዘሎ ህዝብን እቲ ወታደራዊ ቅልጽምናቱን ሓዊሶም ሓደ ዓይነት ዕላማ ሓደ ዓይነት ጸላኢ ኣብ ዝህልወሎም ነኺሶም ተተቓሊሶም እንታይ ክገብሩ ከም ዝኽእሉ ኣብይ ኣሕመድ ጽቡቕ ጌሩ ይፈልጥ ጀነራላት ይፈልጡ ኤቭሪባዲ ኣብቲ 4 ኪሎ ዘሎን ከባቢ ዘሎን ኮላይ ምዕራባዊ ዓለም እውን ይፈልጥ ስለዚ እቲ ኩነታት ኣብ ከምኡ ደረጃ ዘይተበጽሐ بميدياتات ግን ዝግበር መናውራታት ንኤርትራ ዓቢ ንኤርትራ ክሳዕ ክንዱ ክጸልዋ ዝኽእል ኣይመስለና ኣብዚ ዋን እዚ ዝያዳ ግን እቲ መልሲ ኣክን ብሚድያ ካምፔን ዝግበር ብዝግብኦም መንገድታት ተተገብረ ጽቡቕ ምኾነ ነይሩ ይብላነ ብሓፈሻ ኣብዚ ዋን እዚ ተጋሩ ነዚኦም ክብሉ ዝግብኦም ሓቂ ንምዝራብ قام يقولن كم تعنتو زولكو يحزون كدغمو تبيلف صقام يقولن مالتي يكونن ات حزي اب تግራይ ዘሎ አጋጢሙ ዘሎ ውድቀቱን ፍትሕን ተሓታትነትን ስለዚ ነገስ እዩ ማለት ነጊስ እዩ ግን ድማ ብጽጋቦም እዩ ማለቴ ይኮንኩ ንሱ ይኮንኩ ዝብ ዘሎ ሽሕን ሚኢትን ጸገማት ተልዕሊ ካብ ትግራይ ዘሎ ሕማቅ ንኸምዚ ትግራይ ዝብርክ እዚ ንኽትርከብ ሲ ናይ TPLF ኢጃም ክንደየና ኢቴልካስ ብፐርሰንት እውን ክትቀምጠሉ ትኽእል ዕድል ኣሎ ሰፊሕ ዝኾነ ክፍተት ኣሎ ኮይኑ ግን ማለት ሰባት بعلم خبلا كاسي مستزجات أو ناي ولك دليت كان ناي ولك بهجخان نمسخع إلهم أنصار بهرم مستسلفوا حالة هاتس يلون بقى مالتنا زي كل زوالو رس PLF فيه الكام قصاص جن من الوقت نتنو وقعوا مسارات كيوس أنو خبل دليلنا حزقن نافتنا حزوز الله حزون كمل ساكا فتني نافتنا قدم اتمن قلي ابتغراي زولو مريحنت بهراو سلازي كونه بهراو حيلي سلازي اكب يتصقم زبل كم زولو خوس دمو جن حزي اب مالت اب جن حزي اب مالت اب افافونو تكويناتينا زلنا دبنا كوينات زدبن بنلو تግራይ ሰብ ዓዱ ገዲፉ ዝስደደሉ ናበይ ከም ዝጸድፍ ናበይ ከም ዝጠፍ ዝጮንቆ ተፍቲ ትግራይ ዘለውን ማለት 2013 14 15 بعينو خرق ዘይደሊ ህዝቢ በቃ ጨላልቀ ዝጠፍአሉ ዘሎ ፈቆዶ ስደትን ፈቆዶ መከራን ዘለሉ ኩነታት ይዘለሙ ምዚት ተሓሒዙ ኣሞንጎ بحفشة كم نريو زلنا تي تግራይ ዘለዎ ኩነታት بتخكل مزميزوم I think ناي ابناي بناي مودة حدጋ ያ ዘላ ትግራይ ከመይ ጌርካ ኣከምዚ ኩነታት ከላ ኣብ ጥፍኣት ናይ ትግራይ ነቲ ከጥፍኣኩም ኢሉ ዝመጽእ ዘሎ ሓይሊ ምስ ኮይኖም የጣቅዕሉ ለው ደንጉኻ ንዓባ ቀልጥፍ ንዓባ ጆኻ ዝብሉ ሰባት ኣብ ትግራይ ክትረኸለኻ ናይ በሓቂ ዘገርም እዩ ግን እዚ አልውላድ ዝባሃል ወላ ፋሉሊ ዝባሃል I don't know ናይ በሓቂ ናይ ኩናት ናይ ደምጽ ዘሎ ወይ ድመስል ብውሕዱ እንታይ ኣጀንዳ ናቱን ክርዳእካ ይክልኒዩ ግን I think እቲ ዘሎ ኩነታት ኣስተብሂልካ ምርኣይ ዘድልዮ መስለኒ እቲ ኣብ ትግራይ ዘሎ ህዝቢ ድማ ኣብ ሓደ ነገር ክዓልብ ክኸላሎ ብፍላይ ኣብቲ ዘሎ ፖለቲካዊ አካይዳ እሳቶም ቶም ኢትዮጵያውያን ዝብልዎ ዘለው እዚ ነገር ልትኖር ትችላለች የሚቀጥለው 5 ዓመት ነው ማውራው አሳዛኝ ነገሮች ግን ሊከሰቱ ይችላሉ ያምናለሁ አስተያየት ስጡበት ቦልድሊ ነው የምናገረው የሚቀጥለው 5 ዓመት እኔ ካሳዛኝ ካቴጎሪ ከተትኩት የትግራይ ስንብትን ነው በነገራችን ትግራይ ልትሰናበትን ትችላለች ብዬ አምናለሁ كم تريو ዘለኹም እዚኣቶም ዝብሉ ዘለዉ መጀመርያ ከም ሓደ ዓቢ ሮኬት ሳይንስ ናቱ ኢትዮጵያ ዝቕጽል 5 ዓመት ክትቅጽል ትኽእል እያ هاجر تأكل سنة 5 عامات راي بروجكت تجبرلا 3 شهر ملوا تبلا هاجر 5 عامات راي خد قصل تغل 5 عامات يلوز جمجم زول دما ناي هاجر بروباغانديستي ندا هاجر تياسي دي ابسي زباله مرحي زبلسي 5 عامات قصل تخلي هايلي زارب زلو تግራይ ግን ከይትሉ ትخلي هايلون تغارو نبعال زي زبلهم زلو قيح كاردخ توزديكم موساتكم አይተርፍን ይናበለ ዘረባይ ዝዛረብ ከምዚ بكل justification comes a log here دماي دزارب سلازي I think the writing is on the wall بلو زعبا تግራይ ዘሎ መራያ ኣብዛ ሓለፈ መምህር ኣብርሃ ሓንቲ ጽብቕቲ ኢንተርቪው ገይሩ ነይሩ ኩሉ እቲ ሰሜን እዚ ተኻሒድና ዝብልዎ ዘለው ዕላማ ንሱ ኣብ ልዕሊ ትግራይ ክገብርዎ ዝደሊ ዘለው ሓደገኛ ውሳኔ ቅቡልነት ንክህልዎ ናይ ህዝቢ ድጋፍ ክህልዎ
ኣብ ልዕሊ ትግራይ ዝግበር ዘሎ ድማ ናብ ኤርትራ ክገብርዎ ዝደልዩ ውሳኔ መበገሲ ክኾኖም ስለ ዝደልዩ ዘለው እዩ ኣጋይን ነቲ ኩነታት ኣስተብሂልካ ምርኣይን ምግንዛብን ከድሊ ምዃኑ ኣብዚያ ደጋጊምና ክንነግረኩም ኢና ናብ ኤርትራ ገጾም ክገብርዎ ዝደልዩ ዘለው ኩናት ኣስተውዒልካ ምርኣይ ልዑል ኣገዳስነት ክህልዎ እዩ ኣብዚያ ፅቡቅ ገይሩ ተዛሪብዋ ነይሩ ካልእቲ ናይ ሬድዮ ርክባት እዚኦም ታርጌት መራርሓ ወታደራዊ መራርሓ ማለት እዩ ታርጌት ክግበሩ ኣለዎም ጋግ እውን ኣብ ናይ ካርታ ኣብ ናይ ኣንፈት ተወሲኑ ኣሎ ማለት እዩ ስለዚ ታይስም ከም ፕላን ተቐሚጡ ዘሎ 4 ክሳብ 21 ዘሎ ኣብ ትግራይ ዘለው ንሕና ብድውልና ንሰዓብል ተልእኮ ዘሎ ጻድቃን ብላዕለዋይነት ኣመኻርነት ዝመርሖ ዮሃንስ መንጋግ እውን ኣብ ናይ ካርታ ኣብ ናይ ኣንፈታት ኢዱ ዘእትወሉ ወራር ክካየድ ኣሎ ተባሂሉ ተወሲኑ ኣሎ ማለት እዩ ስለዚ ታይስም ከም ፕላን ተቐሚጡ ዘሎ ኣብታ ናይ መጀመርያ ሰሙን ማለት እውን ኣብ ናይ ሕዳር ብሓፈሻ ናብ ኤርትራን ናብ ትግራይን ዘንቀደ ኩናት ክገብሩ ተበጊሶም ከም ዘለዉ ብኩሉ መንገዲ ክንሰምዖ ፀኒሕናን ኣለናን እዚ ዘረባ እዚ ድማ መን ክመርሖ ከም ዝኽእል እቶም ተጋሩ ንትግራይ ክሃርሙ ኢሎም ዝተበገሱ ጀነራላት እቲ ጻድቃን ዝበሃልን ጆን መንጋግ ዝብልዎም ክኾኑ ከለዉ ንኤርትራ ድማ እቲ ኣበባው ታደሰ ዝበሃልን እቲ ጀነራል ሳሞራ ዝብልዎ ትግራዋይ ትፈልጥዎን ቀደም ናይ ቺፍ ኦፍ ስታፍ ዝነበረ ንሳቶም ምዃኖም እዩ ዝንገር ዘሎ ስለዚ ኩላቶም ተሪኽሞም ድማ ተጋሩን ኣምሓሩን እዮም ንጥፍኣት ናይ ክልቲኡ ተመዚዞም ዘለው እንታይ ወሪድዎም ቶም ደቂ ኦሮሞ ነቲ ኤታማጆርን ካልእ ስልጣንን ሒዞም ዘለው ህዝቢ ሰሜን ናሓትሕዱ ይጣፋእ ስለዝኾነ ትገይም ንፁር ኮይኑ ይስማዓካ ፌደራል መንግስቲ ቪቶ ፓወር የብሉን ቪቶ ፓወር ግን ተጠቂሙ ህዝቢ ኢትዮጵያ ኦሮሞ ብነፃ ህዝቢ ኬንያ ረኸብ እዩ ህዝቢ ሶማልያ ብነፃ ትክልል ሶማል ምስ ሃገረ ሶማልያ ረኸብ እዩ ህዝቢ ዓፋር ምስ ጅቡቲ ረኸብ እዩ ህዝቢ ኤርትራ ምስ ትግራዋይ እንድሕር ተራኺቡ ህዝቢ ትግራይስ ምስ ኤርትራ ሓው ተተራኺቡ ኩናት ደለይ ከም ገይሩ ክባል ይካል በይናይ መለክዕ እዩ በይናይ ቋንቋ ይኸውን ንትግራይ ጥራሕ ማለት እዩ ህወሓት ብሕጋዊ ምምዝጋብን ዘይምምዝጋብን ናይ ህልውና ሕቶ እዩ ናይ ህወሓት ሕቶ ኣይኮነን ናይ ትግራዋይ ህልውና ሕቶ እዩ ኢንተርናሽናሊ ኣብ ፕሪቶሪያ ኣብ ኣሜሪካውያን ዘለዎ ኣውሮፓ ሕብረት ዘለዎ ካልኦት ዘለዎ ኬንያ እንደ ኣፍሪካ ሕብረት ዘለዎ ዝፈረመ ፓርቲ ኢንተርናሽናል ፓርቲ እዩ ኦረዲ ኢንተርናሽናል ሪኮግናይዝድ ፓርቲ እዩ ቲፒኤልኤፍ ብሓፈሻ ከም ንሪኦ ዘለና እቲ ህወሓት ዝበሃል ልዕሊ ኩሉ ድማ እቲ ህዝቢ ትግራይ ኣብ ሓደ ነገር ክዓስል ክኽእል ኣለዎ ኣዘርዋይስ ኤግዚስተንሻል ትሬት እዩ ዝመፆ ዘሎ እዩ ዝበሃል ዘሎ ንቐፅል ናብቲ ፖለቲካዊ ድራማ ናይዚኣቶም ድማ ኣመዱ መንፈሳዊ መራሒ ኣያቶላ ሰልጠነ ግርማይ ንሰልጠነሲ ኣብ ብራኸሸው ዝተዘረበ ዘረባ እስኪ ንስማዕ እዩ ንሰልጠነሲ ምስ ዓብዪ ኮይንካ ናብ ኤርትራ ምስማት ትኽክል ምስ ፅናሕ እወ በጥቃ ኩናት ምእታው ምስ ምግጣም እወ ምውፋር ካልኣይ እዚ ትኽክል እዩ ናይ ሰልጠነ ምስ ናይ ኤርትራ ሓይሊ ኮይንካ ንዓብዪ ምንካዕ ጌጋ እዩ ስለዚ ሰልጠነ ብዛዕባ ፍትሓውነት ብዛዕባ ፍትሒ ብዛዕባ ገለመለ ኣይተውግእ በቃ ማለት ኣብኣ ክምልሰልካ ድዓ ንሳን ምንታይ መስለካ ውዕል ፕሪቶሪያ ጠጠው ዘበለ እምበኣር ከም ሰማዕኹም እዩ ሰልጠነ ግርማይ ንሱ ኤርትራዊ ምስቲ ኢትዮጵያዊ መንግስቲ ብልፅግና ኮይኑ ንኤርትራ መንግስቲ ክቀይር ሓላል ፍትሒ ዝኾነ ቃልሲ ቃልስ ኣለኹ ብላሎ ዝኾነ ትግራዋይ ግን ምስ መንግስቲ ኤርትራ ኮይኑ ንመንግስቲ ኢትዮጵያ ንክወድቕ ምቅላስ ግን ዓገብ ነውሪ ይብላሎ ብዝገርም ኩነታት ኩሉ ሰብ ክፈልጦ ዝግባእ ነገር እንተደኣልዩ እቲ ኣብ ብርጌን ንሓመዱ ኣብ ደለይት ፍትሒ ዝሓሸ ንፉዕ ግዚኡ ወፊዩ ዝቃለስ ኣብ ኩሉ ሚድያ ክዕደም ዘለዎ ሰልጠነ ግርማይ ጥራይ ከም ዝኾነ በዛ ጋጣሚ ዝክሕብረኩም ደሊ እቶም ሰዓብቱ በቃ ገምትዎ ሰልጠነ ግርማይ ዝሓሸ ናይ ብርጌን ንሓመዱ ናይ ደለይት ፍትሒ ፖለቲከኛ ተንታን እንተደኣ ኮይኑ እቶም ዝስዕብኡ ናቱ ደገፍቲ ከዓ ከመይ ከም ትብልዎም ፍሉጥ ነገር እዩ ብዝኾነ ግን ሰልጠነ ግርማይ ጥራይ ዘይኮኑ መብዛሕቶም
بحفشا كم نريد زلنا نحنتي إرتراويان سلز تزاربوين أنا مسؤول زلنا نمبر زياتهم الامام تاي مخانو كاب غزي ناب غزي بتزردون قانقايو ني سماعيو زس دمم زربا ناي بلصقنا كادرتات نتزربانات شركه قبل وري يلغو مخنياتو حد ابان ناي بلصقنا مخانو سلازفلته حنجن نيرترا زربلا ايتسنيا حد دما بالحنا ايرترا زربو خانسمع نيسا اسكت عشو هي سياسكو بصلاعي درجة سلزخون امبر نصلاعتو خمي غيرو ينبركخ زفلط سب بطعمي اتا تبعاتو حاد كوم مرحتي دمان تقراي يدليا كم زخ نزارب كم زخ سلام مسكيزين تفطر ناي دغ بوليتيكا زبخا تطفئ زلخا هذا غزي انتاي زبلانه ايرتراسي فتوتا ترادي كونس صلاتا زامنو لحجر مخانايا كندي غزي امسيلكم الله نيرترا فتوتا دي كونس صلاتا شماكل علو زيدليو هي فتو ابروت كبوا اتخل حجريا باغيرنا تراي خن سغرو ازيوم حتلاتات غراي ومنحت حدوم تاي غابرلو تزي تغاغي غل خاباتهم مالتي نخنوصوم تسامعنا لنا خبرون تزاريبهم نيرو مز مالت كا زسروم مساراتهم مهانم يمزمن زلو دحر بزح زين صور نغرات አሎ ብዛዕባ ጭብጢ የብልናን አለና ተሰሚዒ ገለዝ በሃልሲ ምሕጂ ተዘይተጋጌ ገለ ካብአቶም ማለት ንኸነውጾም ተሳሚዕና አለና خبرون ተዛሪብ አንተ ታይ ዘጠራጥር አለኩም ዚዮም ዳ ንጥፋትና ኤርትራው ኩሉ ግዜ ባንዴራ ምስሓዝ እንዲዩ ምናልባት ኣብቲ دنب تقاوم زبال دقاتي مزول حنفشفش مجلس يبلون زياس كسمعوها كم عقام الكاتريف كان زولون لو بايزو اكلوا زي سراي حماسين تغارو يوم اكلوا زي سراي حماسين تغارو يوم ميلكانا يقولوا مو حد يوم እንዲያም عقام الكاتريف كان يلومون አለው بوشت المصن حبريታ ይባይዞ حزي اتقال محتت اب غرو غبا ميديا እዩ تحطون تايل تا غازيتنيا تغاروسي ابساوا مبل 37 زوريا صمدو يزبال مو خاب تግራይ ዝኸዱ ተጋሩስ አውሳዋ አለው ዲዮም ያት ታ ጋዜጠኛ ማለት እዩ ናታ ድሌት ናታ ባሃግንታይ እወ ተወለት ትግራይስ አውሳዋ አለው እዮም ለስልጡኑ ዝብል ትጽቢት ስለዘለው አሱን ሙጥጣይ ሶ አና ሐሊፈተን ህንታይለያ አይ አካል ጉዛይ ሰራይስ حماسين استغاردو يكونن الى حليفتن هي حزيا صرفديا مالت حواتنا يميرتاوያን ማለት صرفديا يا even عقامل كان يلكم دياسبورا ገለ ዘለኹም ኤርትራውያን ሆሚልኩም ቡሽቲስ عقامل ካ صرف كان ተሉ ኤርትራውያን حواتنا ኣለኹም ጌጋይ ሓደ عقام ማለት صرف ይኮነን ኣብ ትግራይ it is ናይ ቁርዓት ልክዕ ከምቱ ራያ እንደርታ ተንቤን ዓድዋ አክሱም ሽረ ዝበሃል ዘኹርዕ ናይ ከባቢ ሽሚ ሓሊፉን ዓጋመ ዝብል ኦልሞስት ለኩሉ ትግራዋይ መፀውዒ ኮይኑ ዘገልገለ እዩ صرفي كون عقام مال therefore أنا بقنعنا خافت زلو ناي حادنت ناي حونت منفسي زقلت ذلو توانا ناتي intention هو تولد تقراش أو سوالو زول ملس اللي ما هب حليفة المتنحيو خاب قنعنا استبقش مالتي therefore عايز يصرفي تولو إيرتراويان تاليهم يقرأ تاخو لكم يدلي ناخم صرف تخوينو زي مالتي بتعمي يقرأ تا كومو موالي جيغايو إلي آمن اوكي زي زربا ناي برهانه اي هوب نزا كفال زي قريصوم كبصحلو ابتا وانتياون زربا تزاريبا نيريانه مجمريا برهانه ابز حلفت فيديوناتكا ابزيا ونانه امصيا نيره انت تبل وشتاو بوليتيكا ناي تግራይ نتغارو كغدف كخلالو زبل زربا تزاريب كانيركا نسو دما اول سعيد بزعبا غداي ناي كتنقولو زلكم الى حوس مخري يبنيرو حماقنا يكونن كتنقولهم زلكم مرحتي بمبال ريتو يبنيرو جن ستيل ابت بوليتيكاناتنا انترفيرنس كوينو ايو الكاس لزغمغم كاي ويون متتتاوا بوليتيكا وشتاو غداينا تግራይ
ሕማቁን ጽቡቕን በዓልና ኣለና ኢልካ ነርካ ክገርመካ ኣብኣ ምሳኻ ተሰማሚዕ ኣነ ካብ መጀመርያ ኣነ ዝብሎ ተጋሩ ዋላ እውን እቲ ሰብ ኩነታት ናይ ትግራይ ክካየድ ከሎ እቲ ፖለቲካ ገለ ክግበር ከሎ ኩናት ናይ ትግራይ ክካየድ ከሎ ተጋሩ ጉዳዮም ክገብሩ ዝኽእሉ እዮም ኤርትራውያን ኢድኩም ሰሓቡ ተጋሩ ሕማቁን ጽቡቕን ጉዳዮም ባዕሎም ክፈትሑ ዝኽእሉ እዮም እንተኺኢልና ጉዳይ ናይ ኤርትራና ንግበር እዚ ጉዳይና ኣይኮነን ባህላየ ነይረ ስለዚ ነፍሲ ወከፍ ሃገር ኣብ ናይ ዩኤን ሕጊ ኣብቲ ናይ ጀኔቫ ዘሎ ኦፊስ ናቶ ጽሕፈት ናቶ ወይ እውን ኣብ ኒውዮርክ ዘሎ ባህብ እዩ ናን ኢንተርፌረንስ ኣብ ሃገራት ኣብ ናይ ካልኦት ፖለቲካ ኢደን ክትዋ የብለን ዝብል ኣገዳሲ መትከል ኣሎ ፕሪንሲፕል ስለዚ ኣብ ጉዳይ ናትኩም ኢድና ክንቱ ኣነ ኤርትራውያን ኣብ ጉዳይ ናይ ትግራይ ኢዶም ክትው የብሎምን ሪቶ ክብኹሉ እዮም ኣናላይዝ ክገብሩ ክእሉ እዮም ግን ኣብቲ ፖለቲካ ናይ ውሽጢ ወሳኒ ኮይንካ ክትዛረብ ክትፃወት ምፍታን ግን ዘይግባእካ ሓላፍነት ምጥቃም እየ ዝብል ከማ ድማ ንዓኻ ተመሊስና መጀመርያ ኤርትራውያን ዓጋመ ተባሂልኩም ፀርፊ ተሰሚዕኩም ናይ ተሰሚዕኩም ገለ ይኮነን ብመሰረቱ ኣኮሎ ጉዛይ ሰራየ ሓማሴን ኢልካ ክትዛረብ ምኽኣልካ ጌጋ እዩ ምክንያቱ ኣብ ኤርትራ ንፖለቲካ ኤርትራ ክትዛረብ ትደሊኻ 6 ዞባ እዩ ዘሎ ዞባ ደቡብ ዞባ ማእከል ዞባ አንሰባ ዞባ ጋሽባርካ ዞባ ሰሜናዊ ደቡባዊ ቀይ ባሕሪ ይበሃል ስለዚ ዘሎ ኣመሓዳድራ 34 ወይ 30 ዓመት ገይሩ ዘሎ ኣፀዋውዓ ትኽክል ቡኢኻ ክትገልጽ ነይሩካ ክትዛረብ ተኮይንካ እውን ስለዚ ካልእ ነገራት ንምቕቓል ዝጥቀምሉ ቋንቋ ተጠቂምካ ኣኮሎ ግዜ ሓመሳን ስረ ታሪኻዊ ሽም ናይ ኤርትራውያን እዩ ኣውራጃታት ዝነበረ ግን ሕጂ ዘሎ ምምሕዳር ድማ በብዋኑ ከምቲ ኣብ ግዜ ደርጊ ዝነበረት ኢትዮጵያን ሎሚ ዘላን ክልል ትግራይ ዝበሃል ካልእ ዝተቀየረ ስለዝኾነ ምምሕዳር ናይ ኤርትራውን ዝተቀየረ እዩ ስለዚ ነዚ ሪስፔክት ምግባር ኣገዳሲ እዩ ልዕሊ ኩሉ ድማ እቲ ኢንቴንሽን ናትካ ኣብ ቦትኡ ኮይኑ ኤርትራውያን ከም ኤርትራውያን ክንጥቀስ ከለና ይደስ ዝብለና ቢካዝ ኤርትራውነት ዝበሃል መለለይ ሽም ስለ ዘለና ስለዚ ንሳ ብኢንተርናሽናል ኣብ መንደፈራ ኣብ ስዊዘርላንድ ስለ ዝቕመጥ ኣነ እንታዋይ ኢኻ ክብሉኑ ከለዉ ወዲ ዞባ ዓንሰባ ይኮንኩን ዝብል ኤርትራዊ እየ ዝብል ስለዚ ንዝኾነ ሰብ ድማ ካብ ኤርትራ ወፃኢ ንኤርትራውያን ክዛረበሎም ከሎ ኤርትራዊ ኢሉ ሪፈር ክገብሮም ከሎ ኤርትራውያን ዝለዓለ ክብሪ ይስምዖም እንተዘየላ ኣብቲ ውሽጣዊ ፖለቲካ እዚ ንትን ኢልካ በትን ብፍላይቲ መቃቂልካ ንኤርትራ ዝጥቀም ፖለቲካ እንተተወገደ ዝሓሸዩ ኣብ ውሽጣዊ ጉዳይ ናይ ህዝቢ ኤርትራ ይኹን ኣካይዳ ፖለቲካ ናይ ኤርትራ ኤርትራውያን ዝምልከት ክኸውን ከሎ ናይ ትግራይ ናይ ኢትዮጵያ ድማ ንዓኹም ዝምልከት እዩ ስለዚ በዚያ እንተወዳነ ተዘረባ ጽብቕቲ ኮይና ትስምዓና ኣነ ከምቲ ንስኻውን ኣኽቢርካ ይቕረታ ዝገበርካዮ ይቕረታ ናትካ ቅቡል እዩ ንዓይ ዘይጋገ ሰብ የለን ሕጂ ዘለናይ መድረኽ ድማ ካልእ ስለ ዝኾነ ዓበይቲ ኣርስታት ኣለውና ነዛ ጉዳይ እዚኣ በዚኣ ደቂስና ናብቲ ዝዓበየ ኣጀንዳና ክንሰግር ይምሕፀን ናይ ሎማ ርሳብ ዝኩድያ ኣነ እውን ላይ ግበሩ ሸር ግበሩ ሬቶኹምን ሓሳብኩምን ኣካፍሉ ኣብ ካልእ ዝገብሮ ስራሕ ድማ ኣድናቆተይ ኣብ ቦትኡ እናሃለወይ ተደጋጋሚ እውን ዝጠቕሰ ሎሚ ግን በዚያ ክሰናበተኩም ናይ ክርስቲያን ጥራይ እያ ኢሉ መን ናይ እስላም ጥራይ እያ ኢሉ ኤርትራ ናይ ኤርትራውያን እያ ፀሊሙ ቀይሑ ዓፂሩ ነዊሑ በቃ ኸይር ኢለይ ንሓመደይ እወንስ ባሕረይ ኣታመን እዩ ንታሪኹ ዘህስዕ እንታይ ኮይኑ እዩ ዘይበልዖ ዝጎስዕ ከይመስሎ ንዓሻ ከይመስሎ እዚ ክዝብስ ኣብ ሞትኮል እዩ ዘሎ ኣሙን ቀልቡንወ ዓዲ ዓደይ ንላሎ ስኹዓ ኩላ ደመይ ባሕረይ ታሪመይ ኣሙን ቀልቡንወ ዓዲ ዓደይ